رخب سلا فقد كلنا دم أملاخنا كبر مسكانا نعخا يكون نبلا كامل دبنا دم أملاخنا سلامة جميل كاب سلامة فتصمنا من فسكات تمرحل حلقات تدقفة قبرلنا سلا كله صومنا نأتوزر لنا دم ناي برخات ناي رديئة صوم قبرلنا كابدينا قد سرنجل مريم برخات رديئة نكافللو كابخا خبزي أبي راملخنا دم محرت نرخبلو صومون صولة سبائيا قبرلنا أب عالم كل دما سلام هداءات رقع الزمس صوم قبرلنا أب سمايات نبر ربنا سمكا يقدس من قصرات مساء وقال كانت أب سمايكم دما مدريخون يعلت مقبنا لما هبنا نحنا نزبدلنا بدلهم دحدقنا لهم بدلنا عصانا دقلنا كوكفاد احنا ننبر فتنا يتعتونا نقسن حيلين كبرن نزل علمنا تكاين مأمين أوزت يا مريم بناي قدوس كبريم ملا سلامتا سلام لك اللخو بحنا خدن قليخي بشقاخون دنقليخي عدي جابير صباط كويتا سراويت سلام لك اللخو نسخكاو أن السبرختيخي فركر سخون برخيو هم اللي تسعقا جابير مساقيو أوفس تدسي بلكي أتياتنا سريلنا نفت ودخي يسوس كريستوس منتانا عرات لمن لنا آمين اشتهوا يشريجينا مملكنا وراني يسوس كريستوس كانيكا كنا سريات يردم ساسيا بسا ولدو لبركسات إبراهان أنتم أبيا كانت ويديا كنات روان سايرو سنات ببسمكمو كنا فتانون صحانا يرسينا سكولان سميت جيو مهارنا كرسوس مال عصر تغلطي جيو مهارنا كسوس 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 جيو مهارنا كرسوس كمون بنتك زيتنا مريم مهارنا كرسوس مال عصر تغلطي بنتك زيتنا مريم كسوس بنتك زيتنا مريم كسوس بنتك زيتنا مريم كسوس بنتك زيتنا ماركسوس بنتك زيتنا ماركسوس بنتك زيتنا ماريا ماركسوس بنتك زيتنا ماريا ماركسوس بنتك زيتنا ماريا ماركسوس بنتك زيتنا ماريا مهرنا كرسوس بنتك زيتنا ماريا ماركسوس بنتك زيتنا ماريا ماركسوس بنتك زيتنا ماريا مهرنا كرسوس ناي دقة صلوت إذا سعزيا من بارسقا قويتنا إيس كرسوس هم قبرن مفصمتا ساعات معلتن إياه كمون دقة سامسال مسل زخوني كم ودعتا قزي علم سبت قصر ناي مسقانا صلوت سناي نجر نجبرلنا يقرب على እግዚአብሔር أبون قويتنا أملخنا مدحنا يذكر صوتنا مسكنا لنا سويرنا ردينا نيو عليونا نقريبنا أنت قبيلنا أنت معقبنا نسمعنا سعد يعونا بسحنا أيو الجون بزع الدس على زيان بكل زمن وثنان بفصم سلام كحلونا كل نزح الجابير أملخنا لمنا لنا وقويتنا الجابير كل التحزاب بون قويتنا أملخنا مدحنا يذكر صوت لألي كل قبرين من تقول لجبرين أو اشتغل لجبرين نمسكنك كلنا سلا صور كنا نزر دا خنان زحل خنان نبخون سلا زقرب كنا تقبل كنا سلا زعوب كنا زتنا خنان سعد يعون سلا زبصح خنان نمسكنك أوجوي تاي يقرب لنا ومفكر سب سلا زل منك كلنا كم حرت كون دلنا نزق الدس على زي عن كل زمن وثنا نعخاب بنفرح بفصم سلام كم فصم هبنا كل قناعة كل مكران حبون قرن زخنة كل قبر سيطانا مخرقوف السواتن من لعل سلان أوغويتا كبار كاب كل حزب خاونا رحق كاب درياب زلنا يبوتاونا رحق زتعمل زعيشن عزلنا تمن كرويتن كل حال سلان كراجل سلطان ذهب كنا نسخاخمو كاب كل خفاء دحنا نبالها نمبرنا فتنا يتأتونا عدو دخاويتنا أملخنا مدحنا يسكرسس انت فقر سبيل بزقور محرتن قرتان مساقا معرم حوم زغنا منفس قدسن مسقانان صنعتن كبرن بؤزر لك على من كل سعن نزل علم أمين نين الصحا مزمور حمسان حدن واملا كم سالخا محرني كم تعبير راغع بساي دمسس كاب أبساي صبيك حسبني كاب حاتياتوين هطريني أنا أبساي فلت ألخمو حاتياتي كل جزيب قدم أيو بزربا خاص عدق بفردخان صون كاتر كبسي أنا نأخاطر يبدلكو أبقى المخاء كي جوركو نهو بأبسات ولدكو نيكا أب حاتيات أنستني نهو نحك أو اشتغات دليو أب حبقون تأم حرني من تغصر سوسم عزات ريني خبرتك صعودو صبني تنزغت كت كاين عصم تحقوس أصبحت عن حقوس ناس معني قز كهاب حاتياتي كولو نبزل لعبس عيون دمسسو وعمله صوري لب فطر اللي صنع منفس كاوش تحدث كاب قز كاي دربيني قدس منفس كاون اي تقدفني حقوس مدحان كامل سلي فقدنيا منفسون دقفني
መገድኻ ንመፍረስኩም ሮም እየ ሓጣኣና ከዓ ናባኻ ምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ ፅድቅኻ ዕልል ክትብለሉ እያ ጎይታ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባየብለካኒ ተዘይኮነስ ምቅረብ ኩልካ ነረ መስዋዕቲ መራራይ ትብጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይ ትንቆኒ ኢኻ ንፅዮም ፀግኻ ሰናይ ግበረላ መካያትያት የሩሳሌም ንደቕ ሽዑ መስዋዕቲ ፅድቂ ብዝሓሪ መስዋዕቲ ብምሉእ መስዋዕቲ ባሕክብለካ እዩ ሽዑ ኣብ መሰዊኡ ኢኻ ኣርሑ ከቅርብልካ እዮም ሃሌሉያ ጸሎት ግዜ ድቃስ ክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ ይልምኖ ቃል ህይወት ይስማዓልና ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ኣቦና ብመልአከ ሰላም መዝሙር ዳዊት 130 ሓውና ዶክተር ጽርጋብ መዝሙር ዳዊት 131 ኣዴና ኤልሳቤጥ መዝሙር ዳዊት 132 ሓውና መምህር ተክለ ማርያም መዝሙር ዳዊት 133 ሓብትና ፍረወይኒ 137 134 ኣነ ከብፅሐ ሓውና ዶክተር ጽጋብ 138 ኣዴና ኤልሳቤጥ 141 ሓውና መምህር ተክሉ 142 ኣቦና ብመልአከ ሰላም 146 ሓብትራ ፍረወይኒ 147 ሓውና መምህር ተክሉ መዝሙር ዳዊት 148 ዓዊልኩም ከተብፅሑልና ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናብ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቁን ኩልኹም ኣቱም ሓውን በረድን ኣሰሓይታን ገመን ቃሉ እተስልጥ ህወብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣሕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹም ከምዚ እናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝባ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ካዓይንተይ ካብ ረኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን ቃል ህይወት የስማዓልና ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ቁኑዕ ፈራዲ ስማዕ ደለኹ
هو اسمع له إنه أب قدمي إتي قنع فرادي كقوم تدالي له إتي أم جايز حدا في أدمي نخنانين نفردن بوقع سلزخنا ببزحي حاتياتي رعدن انقطقطن علىه جن كان جنا أم مريت نبري كاب علىه سي تنسحي مخنياتو مريت أم مقابر عيودسون إيو أم موت كاز ذكرو يلبون أب جهنمون دمسكنو يلبون مو كاب دقستهكي تنسيكي نام مدحنكي بنسحة أو أملاخي محارنن عدحنن النابلكي سمحت أني سبحان العاب وولد ومنفس قدس عاد أملاك آمين ونبي حاولنا دكتور صقاب موال سب زيودا زعلم زغان زلعلم زنبر تزغونسي ما أقول سب زي ودا زعلم زي زنبر انت زخون سي زنبر انت زخون سي نفسي نتصر زخونة مخنيات محلو كنيرو إنك تتصيف زخونة تقبارات كانت حما أكايكن أقمتي حق إنيا فرادي مزقلع أبعارات حاتيات تسطيحي أبتشلتنيان كدعن سقاق خلوخي انتاي تيفي ملسي وكريستوس أملاحي بيت عزيز فرح منبر فلتخان سنبد نتزلالة ما يفلتخان بركة بتنس أبراء ملكته نس أبراء برهانكا انكت كتر له أنا حسن دنوس أبعارات يدك يسزل له أبهيو تايم زي قدوس زخونكو نايتي تقبال الكرز أبنت بموساد أفل بيننا وقعه وأملاح أنا قبنا يمو يقرب للي إبلا له لمن كل سعان زال عالم آمين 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 لغالات وزائر ممهر تخلو ونصحي تدنقل ونصحي تدنقل نبارخ تقول فراديتكي زرقحي نتحلناي كم معبل زكلامت كفل حسابات كاباي أرحقيو نتحممت نفسي بخنتنا تأزيو هلواتات فيه والأمو نابسولتن من نقاق حنا بقسيا مخنياتون السغي خاليتن محرات تلمنن علايت أديخي أدى من هيوات نقسين أملاخين قويتا يسوس كريستوس تسفى يخي آمين وقويتا بزالي تزيانا عمو بزي حاتيات كن حدر حلونا وأملاخ أبوتاتنا نسخة بروخيخا برخاتك عزي بزحيو قدس مكاون زلعلم كبر زملو أيو أمين وقويتا غمت باخا توكلنا يا زلنا محرتك هم تخنا لنا عين تقولنا عهاي سبيا اللوا نسخة خاب وانو مقبت هبام وأملاخنا مدحنينان وتسفى خلا وسنات مدرس معنا وقويتا نسخة خاب زعلي الزنزل عالم تدحننا تعقبنا آمين وقويتا بروخي خام مفرد خام هارني وقويتا بروخي خام حقنت كارد عني وقويتا بروخي خام خبر خبر هاللي وقويتا محرد كان زل عالم ينبر وقويتا عين تكبار إذكاكا ولدونا ولدو معقوبي سلزهون كايت نسقني وقويتا ينعخا بدي لأمو محارنن النفسي أدحنا ناول كسلا له وقويتا يا بخات وكيل اللهم أدحنني فقد كاخ قبرك أمهارني نسخة أملاخي فالفالي هوتيخا ببرهان كادم ماينا برهان نرئي محرد كان أبتهم زفلتوخا خبرخا خانا وكنعات لبتمسا سقان برختن مسقانان بحق ناتكايو وقد معلم زنبر كان نزل عالم تنبرن زلوخان أبون ودن منفس قدسن نعخا مسقانا وداسي قرما يقبع له من كل ساعان نزل عالم أمين قولوا على እግዚአብሔር በአኻም እማንን ንስም ካም ዝማርን ሰናዩ እሞ ምህረት ካብ ዘጽብሕ ሐቅነት ካድማ ለይተለይቲ እዘንቱ ስለ ቃላቱ እግዚአብሔር ዝተመስገነ ይሁን። ሀብትና ዕልልታ ውዳሴ ስሉስ ቅዱስ ሰላም አተኺ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ኢሉ ወጎይታ መሓረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን።
ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ሓጢአትና ሓደገልና ጎይታ በደልና ይፀብፅበልና ጎይታ ኣበሳና ይቅርበለልና ጎይታ ንሕማት ካብ ፀሓዮም መምንቲ ትቅዱስም ካኢልካ ፈውሶም ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትናን ከዓ ነፍሶም ኣዕርፍ ካብ ሓጢአት ዝዝኾንካ ጎይታ መሐረና ካብ ሓጢአት ዝዝኾንካ ጎይታ ርድኣና ልማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርኸና ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለና በደልታ ዳኣበሳና እንደገልና ክፋድ ሕንና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እዝቴ ማርያም ብናይ ቅዱስ ገብርኤል መልኣክ ሰላምጣ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ምልዕተ ጸጋ እግዚኣብሔር ምሳኺ እዩ ፍስቲ ደስ ይበልኪ ሓጢአትና ክሰርየልና ኣፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ቃል ሕይወት የስማዓልና ሓብትና ፍረ ወይኒ ምስጋና ንቅድስት ድንግል ማርያም ሶሪ በምርጌታ ዝውር እየ ዘሎ ሓራይ ሓብትና ሙሉ ምስጋና ንቅድስት ድንግል ማርያም እሺ ከመይ ውዒልኩም እግዚአብሔር ይመስገን ምስጋና ንቅድስቲ ድንግል ማርያም ወቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢአትና ሓድገልና ናብ ፍቅሪ ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ናማንኤል ኣምላኽና ዝወለድክልና ቁርዓት ዘርእና ሰላምታ ነቕርበልኪ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምንቲ ሓድገልና ተዘከርና ኣሜን ስለዋላትኩም ምስጋና ይኹን ቃል ሕይወት የስማዓልና ኣዴና ኤልሳቤጥ መእተዊ ጸሎተ ሃይማኖት መእተዊ ጸሎተ ሃይማኖት ኣደ ሓቀኛ ብርሃን ነኽብረኪ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መፅኡ ከዓ ንነፍስና ስለ ኣድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልተኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኣሜን አሜን። ቃል ሕይወት የስማዓልና ጎይታ መሐረና ጎይታ ባረኸና ኣሜን አሜን። ሓውና ዶክተር ጽጋብ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን
ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃይዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወትን ተስፋ ንገብር ኣሜን። አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደጋልና ክሪያ ላይሶን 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 ክሪያ ክሪያ ላይሶን ላይሶን ክሪያ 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 ላይሶን ሀብትና ሙሉ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስንኻን ሙሉኣት እየን። ኦ ንኣኻ እትመልኽ ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳእ የብልናን። ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና። እቲ ብድሌትና ብዘይድሌትና ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስማዕ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን። ኦ ጎይታ ቁዓት ግበረና። ብምስጋና ከምዚ ኢልና ኢና ንፅሊ ከመ ምሕረትከ አምላክነ ወኮበከ ማዕበሳነ በከመ ምሕረትከ አምላክነ ወኮበከ ማዕበሳነ በከመ ምሕረትከ አምላክነ ወኮበከ ማዕበሳነ ሚትኹም ዘለኹም ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳናን ደገልና ክፉ ኣድሕነና እምበረ ፈተና ይተትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ
ኣብ ቅድሚኻ ብተግባርኩም ብቃል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መብቀል ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዕረቕና ንክደገልናን ወኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻን ብዝኾነ ወሃይቦት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻ ርኅሩሕን ነተማዕነ ዝቐዳማዮም ሓጠተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ሂወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርዳእና ህልውናውን ክነቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰን ፍልጠትካ ክንበፅሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን። ወጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎሚ ሃበና ክናን ዝበደሉና በደሎም ከም ዝሓደግናሎም በደልናን ኣበሳና ደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኸ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይስምዓና እግዚኣብሔር ይቀበሎ ተረፈ ግዜና ድማ እግዚኣብሔር ይባርኸልና። ቃል ህይወት የስማዓልና ስለ ቃላት እግዚአብሔር ዝተመስገነ ይሁን። መጽሐፍ ቅዱስ ሸርዶ ኮይኑ ይህሎ ኣራይ ኣብ ዝሓለፈ ግዜና ኣብ ራእይ ዮሐንስ ምዕራፍ 3 ኣብ ቁጥሪ 13 ጠጠው ኢልና ነርና ሎሚ ካብ 14 ክንጅምር ኢና ናብ መልኣኽ ማሕበር ሎዶቅያ ዝብል ሓብትና ዕልልታ ከተንብብልና ኣሎ። ናብ መልኣኽ ማሕበር ሎዶቅያ እውን ፀሓፍ እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ ዝሑል ወይስ ሙቕ ዘይምዃንካ ግብርኻ ፈልጥ ኣለኹ ብኻ ዝሑል ወይስ ሙቕ ምኾንካ ከምዚ ልብፅ ዝበለ ብምዃንኳ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ ሃብታምን ፈሳስን እየ ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይ ዕውርን ዕሩቕን ብምዃንኳ ኣይትፈልጥን ኢኻ ዘለኻ መንቲ ክትህብትም እሞ ብሓዊ ዝፀረየ ወርቂ ካባይ ክትዕድግ ሕፍረት ዕርቃን ምእንቲ ኸይቅላዕ ሕፍረት ዕርቃንካ ምእንቲ ኸይቅላዕ ክትክደን ከዓ ፃዕዳ ክዳውንቲ መንቲ ክትርኢ ንዒንትኻ ክትኩሓል እውን ኩሕሊ ካባይ ክትዕድግ እመኽረካ ኣለኹ ኣነ ነቶም ዘፍቅሮም ዘበሉ እገንሖምን ንቐፅዖምን እየ ደጊም ቅና እሞ ተነሳሕ እንሆ ኣብ ኣፍ ደገ ቤት ደው ኢለ ኩሕኩሕ ኣብል ኣለኹ ሓደ እኳ ድምፂ ሰሚዑ ማዕፀን ተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ ከምቲ ኣነ ዝሰዓርኩ እሞ ምስ ኣቦይ ኣብ ዝፋኑ ዝተቐመጥኩ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ እዝኒ ዘላቶ እቲ መንፈስ ንማሕበራ ዝብለን ዘሎ ይስማዕ። ቃል ህይወት የስማዓልና ቅድሚ ናብቲ ትርጓሜ ከምቲ ልሙድ ስርሖም ሓውና መምህርቲ ማርያም ኣስፊሖም ተርጊሞም ፅሒፎም ብፓወርፖይንት ሰዲዶምልና ኣለዉ ነፍሲ ወከፍቲ መንፈሳዊ ትርጉሙ እዚ ክብል ከሎ እንታይ ማለት እዩ ቦታት እንታይ ኢሎም ተርጊሞሞ ብሰፊሕ ክንሪኦ ኢና መጀመርያ ናይቲ ዘንበብናዮ ንባብ ግን መን እዩ ዝዛረብ ዘሎ ናብ መን ተላኢኹ
ናብ መልአኽ ማሕበር ሎዶቅያ መን ትዝልእኽ ዘሎ እሙን ኣሜን ሓቀኛ ምስክር ፍጥረት ኣምላኽ ኢሉ ነፍሲ ወከፍ ከመን ምዃኑ መንነቶም ክኾን ነፍሲ ወከፍ መራሒ ቤተክርስቲያን ብተፈልየ ዝገልጸሉ ማለት እዩ ስለዚ እንታይ ኢሉ እቲ ኣሜን ቀዳማይ እሙን ሓቀኛ ምስክር ፍጥረት ኣምላኽ እዩ ስለዚ እቲ ጸገማት እንታይ እዩ ኣይውዑይ ኣይዝሑል ምዃን ኣቐንዲ ጸገሙ ኣይውዑይ ኣይዝሑል ምዃን ሰብ ዝረኦ ስለ ዝዓጽድ ከዓ ኣይዝሑል ኣይውዑይ እንድሕር ኮይኑ እንታይ ኢሉ ካብ ኣፈይ ጡፍ ክብለካ እየ ኣይዝሑል ኣይውዑይ ምዃንካ ካብ ኣፍ እግዚአብሔር ጡፍ ከም ትበሃል እዩ ካልእ እዚ ናይ ሎዶቅያ መራሒ ቤተክርስቲያን ንነፍሱ ክሪኣ ከሎን ነፍሱ ኣብ ቅድሚ እግዚአብሔርን በበይኑ ነይሩ ማለት ሕጂ ኣብታ ረኣይ ትብል ንእግዚአብሔር ምርኣይ ምስ በልና ናብቲ እግዚአብሔር ዝሪኦ ምርኣይ ታሳልሰይቲ ከዓ ከምቲ እግዚአብሔር ዝሪአና ገርና ንነፍስና ምርኣይ ማለት ሕጂ ንነፍሱ ዝሪኣ ዝነበረ ካልእ እግዚአብሔር ንነፍሱ ዝሪኣ ዝነበረ ግን ካልእ እዚ እታ ንዓይ ዝሑል ኣይውዑይ ምዃን ካልኣይቲ ሽግር እያ ማለት ሃብታምን ፈሳስን ሓንቲ ዝደልያ ነገር እኳ የብለይን ብምባልካ እዩ ኣብ ቅድሚ እግዚአብሔር ግን እንታይ ነይሩ ሕሱር ዘደንግጽ ነዳይ ዕውር ዕሩቕ ለሓሙሽ ዓበይቲ ነገራት ይገብርሉ ማለት እዚ ከዓ ፈውሲ ስለ ዘለዎ ክፍውሶ እዚ እንተደኣ ጌርካ ክትፍወስ ኢኻ እዩ ዝብሎ ማለት እቲ ንነብሱ ዝሪኣን ኣምላኽ ንነብሱ ዝሪኣን በበይኑ ነይሩ ማለት ስለዚ እቲ ፈውሲ ሕጂ እውን እቲ መገዲ ንስሓ እቲ ፈውሲ እንታይ እዩ ምእንቲ ክትህብትን ብሓዊ ዝፀረየ ወርቂ ካባይ ክትዕድግ ሓፍረት ዕርቃንካ ምእንቲ ከይቅላዕን ክትከደንንካ ፃዕዳ ክዳውንቲ ምእንቲ ክትርኢ ንዒንትኻ ክትኩሓሎ ክሕልውን ካባይ ክትዕድግ እመኽረካ ኣለኹ ኢሉ ኣነ እመኽረካ ኣለኹ ክጠፍእ ስለ ዘይደልዮ ማለት ናይቲ ምኽሪ ምንጭ ከዓ ካብ ፍቕሪ እተላዕለ ምዃኑ ንምጉዳእ ዘይኮነስ ኣነ ነቶም ዘፍቅሮም ዘበሉ ገንሖም ምቐፅዖም እውን ካብ ፍቕሪ ዝተላዕለ ንኽምለሱ ንኽድሕኑ ክቐፅዓና ክገንሓና ኩሉስ ንኽንድሕን ምዃኑ እዩ ተን ክልተ ክገብረን ኣብ መወዳእታ ተዋሂቦንኦ ዘለዎ ከዓ እና እሞ ተነሳሕ ኢሉ ናይቲ ኩሉ ከምዚ ክግበር ከምዝግበር ምስ በለ ቅናዕ እሞ እና እሞ ተነሳሕ እዚ እቲ መንፈሳዊ ቅንኢ ማለት እዩ ስለዚ ብድሕሪኡ ዘሎ ግን ሓፈሻዊ ማለት እዩ ሓፈሻዊ ኩላህና ልብና ክንከፍተሉ ምሕደር ጎይታ ክኸውን ክንከፍተሉ እተኮይንና ከዓ ሓደ ረኣይ ክህልወና መንፈሳዊ ቃልሲ ክንቃለስ ተቃሊስና ክንስዕር ስዒርና ከዓ ምስቲ ዘለኣለማዊ ሂወት ክንፅንበር ማለት እዩ ብድሕሪኡ እቲ ንኾን ዝኩሉ ምኽሪ ትሰምዕ ዘላቶ ይስማዕ በለ ጎይታ ንደቀ መዛሙርቱ ስለ ቃላቱ እግዚአብሔር ዝተመስገነ ይሁን حراي كم فقد እግዚአብሔር ሸር ደኾይን ህሉ እንጂ حراي رأي يوحنس معرف 3 ካብ 14 ክሳብ 22 ወይ ክሳብ መጨረሻ መእተዊ ናይ ሎዶቅያ ታሪኻውን መንፈሳውን ድሕረ ባይታ መን ያ ሎዶቅያ ቤት ረከብ መጽናዕቲ መጽሐፍ ቅዱስ ስለዝኾነ ብጣዕሚ አገዳሲ እቲ ድሕረ ባይታ ማለት ናይቲ ቦታ ጂኦግራፋዊ ማሕበራውን ኩነታት እዩ ከተማ ሎዶቅያ ኣብ እዋን ሐዋርያት ኣብ እስያ ንኡስ ናይ ሕጂ ቱርኪ ኣብ ዝርከብ ፍሉጥ ስልጣነ ዝነበራ ከተማ ነበረት እታ ከተማ بسلست عبيت هابتات فلت نبرتين عبي ناي ገንዘብ ባንክ ማእኸል ፋይናንሻል ሰንተር ሎዶቅያ ኣዚ ሃብታም ከተማ ነበረት ኢሉ ኣብ 60 ዓመተ ምህረት በብርቱዕ ምንቅጥቃጥ ምድሪ ሪስኪ ሙሉእ ብሙሉእ ምስ ተደምሰሰት መንግስት ሮማ ሓገዝ ገንዘብ ክህበን ከሎ ሓደ ሳንቲም እንኳ ካባኻትኩም ኣይንደልኒና ባዕልና ክንሃንፃ ኢና ዓቕሚ ኣለና ምባል ንሓገዝ ሮማ ነፂጋ
بجزاء هبتاز التهنست لعلتي كتما نبرتي كلس ناي چركن لبسن اندستري ابتغزيتي مالتي تكستايل اندستري ابتخبابي بقول كاب زنبره فلي ناي بقع صغري ازيو لسلسن صبوق صلي محبر زلون كبر چرك يسرح نبره زي لبس زي امول عالم فلتن كبرون نبره هابي ناي حكمنا مدهنيتن ماخل ميديكال سكول اند براغمان باور زبل ابتقاتا ختما نبره ناي حكمنا بيت تمرتي نحمام اعين تزحوي فرقيان باودر زبهال ناي فولي مدهانيت كحلي اعين تزي سرح نبره ناي ماي تاريخاوي مثلن منفساوي ترجمني لودكيا حدا عبي بحرياو صقم نبرا ناي غزا رسا ناي مستماي اي نبران كابيرا بوليس زتبهلت بمو زبل ناي حكمنا ماياتا هوت ترمال سبرينغز زتأمنت كتما بتبوتا تابلو مو زبل ماي يوم سؤو نبروي كاب قولس يدما ازي زحلن زصنانعن ناي علاماي كولد ريفريشنج وارر يوم سؤو نبروي ነገር ግን እቲ ካብ ክልቲኡ ቦታታት ዝመጽእ ማይ ናብ ሎዶቅያ ክበጽሕ ከሎ ብምኽንያት ትነዊሕ መገዲ ልብጥ ሌክ ወርም ይኸውን ነበረ እዚ ማይ እዚ ሕማቕ መዓዛን ማዕድናትን ስለ ዝነበሮ ሰብ ክሰትዮ ከሎ ዘይጥዑም ስለ ዝኾነ ቱፍ ከዓ ይብሎ ነበረ ኢየሱስ ክርስቶስ ነዚ ኩሉ ሎዶቅያውያን ብጽባቐ ዝፈልጥዎ ታሪኽን ባህሪን ተጠቒሙ መንፈሳዊ ኩነታቶም ዘረድኦም ብስጋ ሃብታማት ነበሩ በመንፈስ ግን ድኻታት ብስጋ ብሉፅ ጸሊም ልብሲ ይኽደኑ ነበሩ በመንፈስ ግን ሩቓት ብስጋ ናይ ዓይኒ መድሃኒት ነበሮም በመንፈስ ግን ዕውራት ማዮም ልብጥ ዝበለን ዘስሕልን ነበረ መንፈሳዊ ህይወቶም ድማ አይሙቕ አይዝሑል ልብጥ ነበረ ናይ አቦቦታት ትንታኔን ናይ ትምህርት ዝዕላማኒ እዚ መልእኽቲ እዚ ካብ ኩሎም መልእኽታት ፍሉይ ዘብሎ ሓደ ዓብይ ምኽንያት ኣሎ ጎይታ ንቤተ ክርስቲያን ሎዶቅያ ዘመስግነሉ ወይ ዝንእደሉ ሓደ እወንታዊ ፖዚቲቭ ነገር አይረኸበላኒ ናብነት ንኻልኦት ማሕበራት ክግስጽ ከሎ እንተኾነ ግን እዚ ዝነኣድ ነገር ኣሎካ እንዳበለ ይጅምር ነበረ ንሎዶቅያ ግን ሙሉእ ብሙሉእ ብመግናሕትን ብመጠንቅቕታን እዩ ዝጅምሮ እዩ ምኽንያቱ ድማ ናይ ልቡጥ መንፈሳዊ ህይወት ካብ ፍጹም ዘይምእማን ንላዕሊ ኣዝዩ ሓደገኛ ስለ ዝኾነ እዩ ዝሑል ሰብ ሓጢአተኛ ምዃኑ ይፈልጥ እዩ ስለዚ ሕሊኑ ይነቕፎ እሞ ናብ ንስሓ ናይ ምምፃእ ዕድሉ ዓብዪ እዩ ምዉቕ ሰብ ጻድቕ ብፍቕሪ ኣምላኽ ዝነደደ ብመንፈስ ቅዱስ ዝተመልአ እዩ ልቡጥ ሰብ ሃይማኖተኛ ዝመስል ኣነ ክርስቲያን እየ ይጽልየ ሕግታት ሕልየ ሓንቲ ዝጎድለኒ የብለይን ብምባል بتعبيت زعورة أيو إذا سبز حاتياتنيا مخانو سلزي أمن نسها آياتوني ولدنا تبع متى لانغا متى إيو كامز لانغا متى تبع زي كونه فرحك زي كونه مال نايزة تمرتي عند علامة نفس وكفنا أمون قموقن زحلن كنا أبناء لبت هوت آتنا نرئسنا خن مرمر يقبعنا آتنا خين هلو نرئسنا خن مرمر يقبعنا كابتها بتامي حانت زدالية باللين زبل ناي منفسا وتعبيت عورة وزينا أبكر ما أملاخ دخاتات مخانا بمئمان ناي كريستوس صدقي سعدا خدان مدلاي إتا أبدأ دو إلو معصو لبنا زونكو حكو حزل كريستوس
بنسحة مع صول بناخن كفتلو مبقع إيه ملختي بيت كريستيان لودك إيه تاريخاون سنة ملكوتاون دحر بايتاي عدلو دوكيا أبتجزيتي بتاع مهبتان زمناويت الناينقدن حكمنا النبرت سلست قند ملليتات نبرواي ورقاو بانكي هابتا عبينا يجنزم معها النبرت هبسوس عمتها مهرت ببرتع زي زاري زنكت كت مدري تهاري مغنسا كم من روما حاجز كي حتتت بجزء جنزباز تهنست ياي صبق بلو زخنا سأليم صقري بلعي بلا كول التسرح نبرت نسو دمان اللبس زخون كبور شرك نبرت بيت حكمنا عيني أبتغى أنا يفولي كحلي مدهاني تعينتي زسرح فولي ما أكل حكمنا نبرت ኢየሱስ ክርስቶስ ነዚአን ሰለስተ ነገራት መንፈሳዊ መንገዲ ተጠቂሙ ንመንፈሳዊ ሁነታቶም ይገልጸሎም ስም ጎይታናን ባህሪኡን ፍቅደ 14 ናብ መልአኽ ማሕበር ሎዶቅያውን ጸሓፍ እቲ ኣሜን እሙን ሓቀኛ ምስክር ፍጥረት ኣምላኽ ከምዚ ይብል ኣሎ እቲ ኣሜን ኣቦታት መምህራን ከምዚ ተንተንዎ ክርስቶስ ባዕሉ ኣሜን እዩ ኢሳያስ ኣብ 65:16 ኣሜን ማለት ሓቂ ፍጹም እሙን ዘይልወጥ ማለት እዩ ኣብ ዓለም ዘሎ ኩሉ ክለዋወጥ ከሎ ክርስቶስ ግን እሙን ተስፋ እዩ እሙን ሓቀኛ ምስክር ኣብ ኣቦ ዘሎ ሓቂ ዘበለ ኩሉ ዘብጽሓልና ኣብ መንጎ ኣምላኽን ሰብን ዘሎ እሙን ምስክር እዩ መጀመርታ ፍጥረት ኣምላኽ እዚ ማለት ክርስቶስ ፍጡር እዩ ማለት ኣይኮነን ምክንያቱ ንሱ ፈጣሪ እዩ ብግሪክ ኣርከ ማለት ምንጪ መበገሲ ፍጥረት ኩሉ the origin of or source of the creation ማለት እዩ ቅዱስ አትናቴዎስን ቅዱስ ቄርሎስን ከም ዝመሃርዎ ክርስቶስ ናይ ኩሉ ፍጥረት መበገሲ ፈጣሪን እዩ ናይ ልቡጥ መንፈሳዊ ሁነታት ፍቅደ 15:16 ዝሑል ወይስ ሙቕ ዘይሙኻንካ ግብርኻ ፈልጥ ኣለኹ ባኻ ዝሑል ወይ ሙቕ ሙኻንካ ልብጥ ዝበለ ሙኻንካ ኣይ ሙቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ እዩ ካብዚ ከምዚ ይሰውረና እግዚአብሔር ታሪኻዊ ድሕረ ባይታ ሎዶቅያ ናይ ገዛእ ርሳ ናይ መስተማያ ይነበራን ይድገም ዘሎ እዚ ቅሬታ መንፈሳዊ ትርጉም ሙቕ ብመንፈስ ቅዱስ ዝነደደ ፍቅረ ኣምላኽ ዘለዎ ብንጽህናን ብተሃድሶን ዝነብር ሰብ እዩ ዝሑል ገና ንክርስቶስ ዘይፈልጥ ሓጢአተኛ ምዃኑ ዝኣምንን ዝተኣመንን ሰብ እዩ እዚ ሰብ እዚ ቅኑዕ ወንጌል ተረኺቡ ናብ ንስሓ ናይ ምምፃእ ዕድሉ ዓብይ እዩ ልብጥ ኣብ መንጎ ክልተ ዝኣተወ ሃይማኖተኛ ዝመስል ግን ዘይነድድ ኣነ ደሓን እየ ዝብል ኩሩዕ ሰብ እዩ እዚ ዓይነት ሰብ ክንሳሕ ኣዝዩ ኣሸጋሪ እዩ ካብ ኣፈይ ጡፍ ክብለካ ጎይታ ንሓጢአተኛታት ይቕበል እዩ ነቲ ሕሱም ትዕቢትን ደሓን እየ ዝብል ናይ ልብጥ መንፈሳዊ ህይወት ግን ይጽየፎ እዚ ናይ ኣምላኽ ፍርዲ እዩ ናይ ሕሱርን ዕውርነትን ተመክሮ ፍቅደ 17 ሃብታምን ፈሳስን ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ሎዶቃውያን ብስጋ ሃብታማት ብሉፅ ልብሲ ዝኽደኑ ሕክምና ዓይንቲ ዘለዎም ነበሩ ጎይታ ግን መንፈሳዊ መስትያት የርእዮም ሕሱርን ዘደንግፅን ብስጋ ዝኸበረ ብመንፈስ ግን ዝወደቐ ነዳይ ድኻ ናይ ክርስቶስ ጸጋን ጽድቂ ዘይብሉ ዕውር መንፈሳዊ ዓይኒ ዝዓወረ ናይ ኣምላኽ ብርሃን ዘይርኢ ዕሩቕ ናይ ክርስቶስ ናይ ጽድቂ ክዳን ዘይተኸድነ ስለዚ ክርስቶስ ነቲ መራሕ ቤተ ክርስቲያን ናይ ሎዶቅያ ነቲ መራሕ ቤተ ክርስቲያን ናይ ሎዶቅያ ክብሎ ከሎ እግዚአብሔር ዝሪኦ ዝነበረን
ንሱን ገዛ ርእሱ ዝሪኣ ዝነበረን ዝተፈላለየ ነይሩ ሕሱር ዘደንግጽ ነዳይ ዕውርን ዕሩቕን ምዃንካ ኣይትፈልጥን ኢኻ ስለዚ እንታይ ማለት የን መንፈሳዊ ትርጉመን ሕሱርን ዘደንግጽን ማለት ብስጋ ዝኸበረ ብመንፈስ ግና ዝወደቀ እዩ ስለዚ ብስጋ ኩሉ ዝመላኣሉ ስለ ዝነበረ ኣነ ሃብታሚ ኣነ ፈሳሲየ ሓንቲ እኳ ዝደለያ የብለይን ይብል ነይሩ ማለት ነዳይ ይብሎ ድኻ ነዳይ ማለት መግብዕለት ዘይብሉ ማለት ብሰብ ዝጥወር ብስጋ ሃብታን ክንሱ ዝብላዕ ዝጓሓፍ ዘለዎ ናይ ክርስቶስ ጸጋን ጽድቅን ዘይብሉ እዩ ዕውር ማለት ብስጋ ዝሪእየሉ ጥዑይ ዓይንቲ እኳ እንተነበሮ መንፈሳዊ ዓይኒ ዝዓወረ ናይ ኣምላኽ ብርሃን ዘይርኢ እዩ ዕሩቕ ናይ ክርስቶስ ናይ ጽድቂ ክዳን ዘይተኸድነ እዩ ምናልባት ድሕር ኢልና ዝኣተና እንተለና ኣብ ራእይ ዮሃንስ ምዕራፍ 3 ናብ መልኣኽ ማሕበር ሎዶቅያ ተጻሕፈ ቁጽሪ 17 ኢና ዘለና ማለት ኣቦታት ቅዱስ ቤተ ክርስቲያን ከም ዝገልጽዎ ንኣብነት ቅዱስ ዮሃንስ አፈወርቅ ዓበ ሓደጋ ናይ መንፈሳዊ ድኽነት ባዕልኻ ድኻ ምዃንካ ዘይምፍላጥ እዩ ሰብ ሕማሙ እንተኣሚኑ ናብ ሓኪም ይኸይድ ጥዑይ እየ እንተኢሉ ግን ኣብ ሞት ይበጽሕ ስለዚ ሕማሙ እንደዘይኣሚኑ ናብ ሓኪም ክኸይድ ክሕከም ኣይደልን እዩ ማለት ናይ ክርስቶስ ቁጥሪ 18 ናይ ክርስቶስ ምሕዋይ ምእንቲ ክትህብትም ብሓዊ ዝጸረየ ወርቂ ኻባይ ክትዕድግ ሕፍረት ዕርቃንካ ምእንቲ ኸይትርአን ክትክደንን ከዓ ጻዕዳ ክዳውንቲ ምእንቲ ክትርኢ ንዒንትኻ ክትኳሓለውን ኩሕሊ ካባይ ክትዕድግ መኽረካ ኣለኹ ስለዚ ብማይ ብማዕድን ብወርቂ ብክዳውንቲ ብኩሉ ነገር ሃብታም ከም ዝነበረት ከተማ ቀዲምና ክንሪኦ ጸኒሕና ስለዚ እንታይ እዩ ዝብሎ ዘሎ ምእንቲ ክትህብትም ኢሉ መንፈሳዊ ሃብቲ ብስጋ ሃብታም እዩ ዘሎ ሕጂ ዝድለ ዘሎ ግን ብስጋ ዝኾነ ይኹን መጀመርያ ብነፍሲ ክህብትም ምእንቲ ክትህብትም ኢሉ ብሓዊ ዝጸረየ ወርቂ ካባይ ክትዕድግ እዩ ወርቂ ናይ ቅድስና ናይ ንጽህና ምልክት እዩ ሓፍረት ዕርቃንካ ምእንቲ ኸይትርአ ክትክደንን ከዓ ጻዕዳ ክዳውንቲ ኢሉ እቲ ጻዕዳ ክዳውንቲ ግብሪ ጽድቂ ናይቶም ቅዱሳን ይብል ምእንቲ ክትርኢ ንዒንትኻ ክትኳሓለሉን ኩሕል ካባይ ክትዕድግ መኽረካ ኣለኹ ጎይታነት ኣብ ዓለም ዝደልይዎ ዝነበሩ ሰለስተ ነገራት ብመንፈሳዊ መድሃኒት ይትክኦ እዩ ብሓዊ ዝጸረየ ወርቂ መንፈሳዊ ሃብቲ እዚ ንጹህ እምነትን ብመከራት ተፈተነ ናይ ፍቕሪ ህይወትን እዩ ቀዳማይ ጴጥሮስ ምዕራፍ 1 ቁጽሪ 7 ብገንዘብ ዘይዕደግ ካብ ክርስቶስ ጥራሕ ዝርከብ እዩ ጻዕዳ ክዳውንቲ ጽድቅን ንጽህናን የመልክት እዩ ጻዕዳ ክዳውንቲ ናይ ጽድቅን ናይ ንጽህናን ምልክት ወይ ሲምቦሊክ እዩ ዓዲ ሎዶቅያ ብጸሊም ወርቂ ሃብታም ነበረት ክርስቶስ ግን ጻዕዳ ክዳን ይሕብሮም እዚ ድማ ናይ ጥምቀት ናይ ጸጋ ጥምቀት ናይ ንስሓ ንጽህናን ናይ ክርስቶስ ጽድቅን እዩ ናይ ዓይኒ ኩሕሊ መንፈሳዊ ምስትውዓል እዩ እቲ ሃበነ እግዚኦ ኣይንታ ኣይምሮ ተብሎ ቅዱስ ቤተ ክርስቲያን ወትረ ክያየ ይረአያ ክያከ ይረአያ ወኣይዛን ነሂ ቃለ ዘባህቲትከ ይስምዓ ናይ ዓይኒ ኩሕሊ መንፈሳዊ ምስትውዓል መንፈሳዊ ራእይ መንፈስ ቅዱስ ንዒንቲ ልብና ዘብርሆ ብርሃን እዩ ሓጢኣትናን ናይ ኣምላኽ ጽድቅን ከም እንርኢ ይገብረና እዩ ናይ ኣቦ ፍቕሪ ኣነ ነቶም ዘፍቅሮም ዘበሉ ገንሖም እቐጽዖም እየ ደጊም ቀና እሞ ተነሳሕ እንሆ ኣብ ደገ ደው ኢለ ኳሕኳሕ ሕብል ኣለኹ ሓደ እኳ ድምፀይ ሰሚዑስ ማዕጾ እንተኸፈተለይ ናብኡ ከኣቱ ምስኡ ከዓ ክድረር የንስ እውን ምሳይል ቁጽሪ 19 ኣነ ነቶም ዘፍቅሮም ዘበሉ ገንሖም እቐጽዖም እየ ደጊም ቀና እሞ ተነሳሕ ኣብ ላዕሊ ሰለስተ ዓበይቲ ነገራት ምእንቲ ክትህብትም ኢሉ ንኽዳንካ ክትክደን ዕራቕካ ኸይትኸውን ሰብ ዕራቕካ ኸይርአካ ብወርቂ ክትህብትም ከምኡ ንዓይንትኻ ምእንቲ ክትርኢ ክትኳሓሎ ካባይ ክትዕድግ ኢሉ መኺርዎ ነይሩ ናይ መወዳእታ ኸ ሕጂ ቀና እሞ ተነሳሕ እዩ ኢየሱስ ክርስቶስ ኣምላኽ ሓጥኣን ይኽብል ከሎ ብንስሓ ንዝመፁ እዩ እታ ከተራኽበና
حتياتنا عند زي تأمننا بنسحة عند زي تملشنا نكرسوس كن رخبة بفص ما يكالني سلازي خاب قطر عسرة حفش أو زخونة نقول له هنا زخونة نقول له سمع مالت إنه أبدأ قح بلا اللغين أبدأ لبنا مالت حدا قادم سي سمعس مع زون تخفت اللي نابو خاطو مسلو خاخدر ريه نسون مساي زي تعبي تسفا خريستياناو تسفاي تأزازنتن قطر 10 الشعاتة أملا خزغز عنا بسأل زي كونس بفقري إبراويان 10 تغلطة شدشة اتنا من السحة زمل سنة نخمل سنة استقبره نايبو محرتي أبدأ دويلو كح مبالي أبونا مالاتاي كم زغلصو أملاخنا مع صلبنا بحيلي أي صبروني نايسب نص فقط يخبريل فريويل سلازي مع صوخ حبيله بعلهنا هنكفتلو ترايز خوح ترايز يصوع مالك ويتا كم حسوم يلمن ابدا قلبنا دويلي خوح ويتا كم حسوم يلمننا ابدا قلبنا دويلو يخوح مخفاتن معصاون جن ناي غزار اسناي مالت حجب لبنا عند حركيات نخرستوس عاصينايو صباح ابدا سماي تافدغه تعاصي صنحنا مالت كاب خمو اسورنا እግዚአብሔር معصو انت خفت لي مخفات معصو مالت من السحال بخا مخفات دمصو بصبق مسمع درار fellowship or communion مسو مدرار مالت مس ክርስቶስ ፍጹም ሕብረት مفتار اب ቅዱስ ቁርባን ተሳታፊ مخاني كمتا أنا ونزسعاركم مو مسابوي أبزفانو تقمتكو نتز السعر أبزفاني مسايك قمتكو هو إذن زالتو اتمنفس نمحبرا زلو زبلن زلو يسمعل كوتري اسران حدن اسران كلتن مودة أتانايتي معرافي مالتي كمتا أنا ونزسعاركم مو مساي أبزفانو تقمتكو كباي تمهارو خبل كله بتحتنا بوردت لعل كله أبا عوتي له مالتي بعوتيو أجهم أنا نعلم سعرية أب علم سببا علىكم مسبله أجهم تحقسيلو أب علم سببا علىكم تخونا أنا نعلم سعرية كم تا أنا ونز سعركم مسابويا أبزفانو تقمتكو كمني نمهر مني أبنت نازخون قويتا يسكريستوسي كاب مبلع مال جميرو مالتي بل وكله هجسب فالسما زين بلهاتيات بهتي تايل مجك حتيات بينا عند زي كوينو كله تسب زفصمو فصيمي سلازي كمتا انا ونز سعركم مو مسبوي ابزفانو تقمتكو قلسنا مسغا اندمن كم زي كونه فليدنا كل قلسنا بيت كريستوس قال سل زل نبر مقالسي كغلغل كله ابيت املاح كما يغلغل كله كصرفو كله انتايلي ملسلم نيرو كسغو كله دفيوم نابتعدي نابت جمجم كسدفو خلو انتهى يقبر نيرو أمسكال مستسقل غلع لخلو انتهى بالنيرو كابتن شوعات تزرها تمسكال أو أبا سري لوم اسمه بزئية أموري يقبري كم تا أنا ونز سعاركم مو مسايا أبا بوي أبزفانو استقمت كل ناي كريستيان بسرات مسعاري نسيو نفوت سجانا نسيتان نعلم نخلو كفاءات منافستي اتعازي سناي نجر كا اتقلس نحنا يكوننا نقالس اتقلس قويتا يزقالسو تعاوت اتنشان جن نحنا ينا نسلم داويت مسقوليار قلطم كل انتايلو اتوق نا اغزابيهر اتوق نا اغزابيهر كومن ذا زي كونمو حدا نميتي 10 نشي حيمسقوقوم نيرومي سلازي كم تا أنا ونز سعركم ومسا أبزفانو تقمتكو تراي فقادنيا مخانبر توقع بعلي زواقوي مخنيات بخل ملكعي قول داويت مسقول ليات كقد تمزخيل أين برني دك إسرائيل كاب قبس خواسو نزم كلهم بوتاتات سعيرهم عدهم كاتو زنبرهم كألت عزي فلت وحودي مالت اتتواقعي جقنا أملاقكن مساعتهم مسلز نبري سلازي اتوقع نا اكزابيريو اتعاوتكن اتشلمات
تأخليل الأمنت أخليل كبري أخليل صدقي أخليل عاوت قلنا يدك أملاخي لازم على هنا خنك على سنت جميرنا حيل سب وزن بليس ألبو زت كل جبيرة لازبل بعلى هنا خنك على استدافتنا كم تانا بيتروس مداق مالتي حجي أي تخيلني خاخبله خلو حجي أزخيد حجي عقمي بالكان مستبهلا عقم لن حجي أزخيد كتعنك في خان تتبهلا كلهم قالوا عندكم عنكو فيهم كلهم كتقل مخيم أنا قل مساخة أزموت مو ما تترفني سلسة زي أخذ كحدني خادر هو حساب زنوكو أي كحدة كان يمساخة أزخيد سلازم تاي زقات مخاري إني مالتي مسكرستو سابزفان مقمات أزي كاب كل زدنق تسفايل كريستوس بسقو نسيطان الموتن سعيرو أبي ما نابو خمس تغمتا نحنا دما بأمنتن بنسحان انت سعرنا مسو أمنقستو كنقس إنايل سلقالاتو كزابير استمسقنا هون أو مس كريستوس أبزفان مقمات أزي كاب كل زدنق تسفايل أما بين الساعة تولدوا بس أجاكم ولادي بالمال بثي أجاهم ولادي من الساعة مستولدوا توفي مرهو سماي يمان بيتروس كهادي وممهر وانجيل كون باولوس السداديل كابتس أجاهم من الساعة مستولدوا أتي زخا حدا بيتروس مفتح من قصة سماء تقبلوا تأسد هذا الزنبرة باولوس كا عبا هواريا كوينين مس كريستوس أبزفان مقمات إزخاب كل زدن تسفاي كريستوس بسجون سيطان موتن سعيرو أبي ما نبو خمس دق متى نحن دما بأمنتن بنسحان انت سعرنا مسوا منجستو كنجس يناي إذن زلاتو يسمع إذن ما الأختن اللي دوكيا ترايزي كونس لنفس وكف ناي زمننا كريستيان استوهبه ناي متنقطان تسفان الإيوي إذن أيلو دوكي عمل أخت تاريخ ترازي كونس نايز حجي زلن نايو ناي نفس وكفنا كريستيان ناي لبي مستياتي أبزت مرتزي تبقسنا كابزت مرتزي تبقسنا أبهي وتنا خنا تقبرهم زلنا 4 عبيت منفساويان متكلات أزوم زي الصعبو يومي منفساوي أن من السحن وي محدا سني اتمنفساوي حدقا لبت مخان مالت أمونغو علمن أملاخن أمونغو حاتياتن صدقن رجزكا ناي مبراخ منفساوي حمامين أنا كريستياني نبل نبيت كريستيان نخيد نسألين تخونجن قبل بنا فقرة أملاخ أي موغن ناي صلوتنا هيوت لبت لبوتي ناي قدس مصحف نبابنا لمدت رأيو قويتاغن أي موغ أي زحول بمخانكا كاب أفاي طف قبل كاي الزبلي رأي 13 شديشة بقبري بخمي كابو نوثئل ناي صلوت هيوتنا محداس كام ناي لمدن ناي بحلن صلوت وسينا بلبي زندد ناي مستير صلوت كهلونا اللووي منفساو قناة مهنات زيل ويكا spiritual زبل spiritual زيل بمنفس قدوس كنبره قالونا رومي 10:11 إذا دما أبقى الأملاخ بمصنعن بصومن بتجهاتن يركبين باقات عمز جبر ناي هيمانتاو زي مقبال نكريستوس بملؤ لبنان بملؤ حيلنان انبر بقاليو أكلنا ترايكن صعبو أين خلني ناي أبكر ما أملاخ منفساوي دخا مخان منفساوي حدقا ناي لودوكياون عبود كات هابتامي حانت زدالي أنا قرر كوايا باللين بمبالي نيو نحناون بتمهرتي بغنزب بسراح ويدما بناي دقا منفساوي سراح أبيت غرسيان بإن قلقلو تمهكي هنا أنا دحاني كاب كالوتي حيش ناي مبال عبي ناي تعبي تحدقا قالو قويتاق النزع عينت هيوت حسور زدنجز نداي عورن عرقون يلو يو زصوعوي بقبري بخمي كابون وصئل منفساو دخنت
spiritual poverty ምልማድ ጎይታ ኣብ ማቴዎስ 5:3 ብመንፈስ ድኻታት ዝኾኑ መንግስተ ሰማያት ናቶም እሞ ብፁዓን እዮም ይብል ኩሉ መዓልቲ ኣብ ቅድሚ ኣምላኽ ኣነ ብጽድቀይ ድኻ እየ ብዘይካ ጸጋኻ ሓንቲ እኳ የብለይን ምባል ብትሕትና ምምልላስ እዩ ስለዚ ኢሳያስ ወዲ አሞጽ ጽድቅና ከም ጽዩቕ ጨርቂ እዩ ክብል ከሎ ኣነ ርኹስ እየ ኣብ ማእኸል ዝርኹስ ከናፍሩ ህዝቢ ከዓ ነብር ኣለኹ መጀመርያ ኣነ ንባዕለይ ርኹስ እየ ኣብ ማእኸል ዝርኹስ ህዝቢ ከዓ ይነብር ኣለኹ እዩ ስለዚ መንፈሳዊ ድኽነት ማለት ኢሉ ኣነ ብጽድቀይ ድኻ እየ ብዘይካ ጸጋኻ ሓንቲ እኳ የብለይን ብምባል በትሕትና ምምልላስ እዩ ስለዚ ሓደ እኳ ብግብሩ ክጸድቕ ዝኽእል የለን ናይ ሓሳብ ዓንኬል መስትያት ምእላይ ንርእስና ምስ ካልኦት ሰባት ዘይኮነስ ምስ ሕጊ ኣምላኽን ምስ ክርስቶስን ምምስሳል ንጽድቅና ዘይኮነስ ንኃጢአትናን ውድቀትናን ብምርኣይ ብትሕትና ምምልላስ እዩ ኃጢአቱ ዝዝክር ሰብ ክዕበ ኣይክእልን እዩ ኃጢአቱ ዝርኢ ሰብ ናይ ካልኦት ኃጢአት ክርኢ ፈጺሙ ኣይክእልን እዚ ቅዱሳን ኣቦታት ብመንፈስ ቅዱስ ተመሪሖም ዝበልዎ እዩ ስለዚ ናይ ምውድዳር መንፈስ ኣብ ህይወትና እንተመጽኡ እንታይ ኣሚሎም ዘለው ለእመሪኢከ ቀታልየ ዘማውየ ሰራቂየ በል በአይቴ አምር አንሰ ለእመ ይቀድመን በዊአ ውስተ መንግሥተ ሰማያት ከመፈያታው ዘየማን ሰራቅን ተራእኻ ዘማውን ተራእኻ ቀታል ነፍስን ተራእኻ እዚ ከም ፈያት ዘየማን ቅድመይ ተነሲሑ ኃጢአቱ ተሓዲጉሉ ውሉድ ኣምላኽ ኮይኑስ ቅድመይ ናብ መንግሥተ ኣምላኽ ዝኣቱ እንተኾነ ኣነ እንታይ ይፈልጥ በል ስለዚ ኩሉ ግዜ መንፈስ ትዕቢት መንፈስ ትምክሕቲ ዝመጽእ ኃጢአትና ክንርስዕ ከለና ኃጢአቱ ዝርኢ ሰብ ናብ ኃጢአቱ ዝጥምት ሰብ ፈጺሙ ኣብ ልዕሊ ካልኦት ክዕበ ኣይክእልን ካብ ክርስቶስ ወርቂ ጻዕዳ ኸዳን ኩሕሊ ኣዒንቲ ምዕዳግ ወርቂ ብፈተና ዝጸረየ ንጹህ እምነት ምህናጽ ጻዕዳ ኸዳን ብንስሓን ብምስጢረ ንዛዝየን ናይ ክርስቶስ ጽድቂ ምኽዳን ካብቲ ሕፍረት ኃጢአት ምሕዋይ ኩሕሊ ኣዒንቲ ብመንፈስ ቅዱስ ብርሃን ናይ ገዛእ ርእስና ኃጢአት ዘርኢ መንፈሳዊ ምስትውዓል ምህላዊ እዚአንተን ወርቂ ጻዕዳ ኸዳን ኩሕሊ ዝብላ ኣቦታት ቤተ ክርስቲያን እንታይ ኢሎም እዮም ተርጊሞም ክንሪአን ስለዚ ወርቂ ብፈተና ዝጸረየ ንጹህ እምነት ምህናጽ ኢሉ ጻዕዳ ኸዳን ብንስሓን ብምስጢረ ኑዛዝየን ናይ ክርስቶስ ጽድቂ ምኽዳን ካብ ሕፍረት ኃጢአት ምሕዋይ ኩሕሊ ዓይንቲ ብመንፈስ ቅዱስ ብርሃን ናይ ገዛእ ርእስና ኃጢአት ዘርኢ መንፈሳዊ ምስትውዓል ምህላው ምስማዕን ማዕጾ ልብና ምኽፋትን ኣብ ቁጽሪ 20 እንታይ ኢሉ ነይሩ ንሆ ኣብ ደገ ኳሕ ኳሕ ሕብል ኣለኹ ሓደ እኳ ድምፀይ እንተሰሚዑ እንተኸፈተለይ ናብኡ ኣትር ምስኡ ክሓድር እሱ እውን ምሳይ ምስኡ ከዓ ክድረር እየ እቲ መንፈሳዊ ሓደጋ ጎይታ ኣብ ደገ ቤትና ደው ኢሉ ኳሕ ኳሕ የብል ኣሎ ነገር ግን ብናይዚ ዓለም ዘረባ ብናይ ማሕበራዊ መራኸባቢታት ብናይ ስግጋ ህርፋንን ብናይ ዘመናዊ ህይወት ተዋሒድና ናይ ኣምላኽ ድምፂ ንኸይንሰምዕ ኣእዛንና ይዕጾ ኣሎ ብኸመይ ንመፀዋዕታ ጎይታ ብግብሪ ንሰምዖ እዩ ብድምፂ ቃሉ ቅዱስ መጽሓፍ ከነንብብ ከሎና ብናይ ድምፂ ሕሊናና ክግስጸናን ክነቕፈናን ከሎ ብመከራን ብፈተናታትን ናብኡ ክንምለስ ክቐፅዓናን ክገንሓናን ከሎ ኢሉ ከምቲ ጥፉእ ወዲ ምስ ጠመየ እንታይ ኢሉ ኣብ ቤት ኣቦይ መግቢ ስለዚ ብድምፂ ቃሉ ቅዱስ መጽሓፍ ከነንብብ ከሎና ብናይ ድምፂ ሕሊናና ክግስጸናን ክነቕፈናን ከሎ ከምውን ብመከራ ክንፍተን ከለና ኢሉ بتمرت بيت ክርስቲያን بمخرى أبوታት ማዕጾ مخفات ማለት እንታይ ማለት ማዕጾ مخفات ማለት ማዕጾ ልብና ዝኽፈት ብንስሓ እዩ
معصو لبنا زخفت بنساعي قويتا بحيلي أعينتو قويتا بحيلي أي آتوني نايسب ناس أفقاد زخبر أملاخ سلزخونة نحنا بفقادنا ناي نساحة معصو هنكفتلو يصبيناي ملو دراريلو ازي فلوشب وي كومينيون قدوس قربان نقويتا معصو لبنا انت خفيتنا له نابو آتي مسو حبرت نقبر ازي دما بفلاي امسيرا قربان بمستاف نسقو اندامون مقبال مس كريستوس فصم حدا ناي مخان تمكروي مس كريستوس ابزفانو مقماتي اتمنفساو تسفا ناي قويتا نززوان نزي سعرون زهاوة تسفاي نتزي سعر ابزفاني مساي كقمت كهو اي راي يوحنس 3:21 إذا مالت كابنا إذا علم عوت نلعلي أمنقس السمايات أب كبر كريستوس تساتاف مخان مالتي بخمين السعر نحاتياتنا علمن بإمنة بمسعاري كابنا يلوبط هو التملسنا بتقهارتن بتعزازنتن كسع موداتا مصنع إذن الزلاتو تمنفس نمحبرات زبلو زلو بمسمعن بمقبارن مدمدمتات مرتتغسي نهو عبد الجبيت دوي اللي خحكو حبل الله حدا قادم سي سميعس معصو انتخفت اللي نابو خاتو مسو خاخ درريه نسون مسايل رأي 3 لومي قويتا عبد الجلب بنفس وكفنا دوي لو خحكو حبل الله اتحتو دمسو سمعنا معصو لبنا خنكفتلو دينا ويس كمل اخلو دوكيا هابتامي حانت زدولي باللين بمبال بتعبيت معصونا عزينا خنبر إنا إذن أي نفس وكفنا نايلومي منفساوي وساني إيوي كبرين مسقانان كريستوس يخون كبرين مسقانان إكزابيهر يخون نما الأخت قدس بيت خريستيان صني لكم سلا سمعكم و أبتقبروا الصلاة كله إكزابيهر صني لي سمعكم آمين حراي سلقالاتو إكزابيهر استمسكن يخون ناي مزمور جزينا أخيل الله ني لومي بمزمور وعلت أملاخ كنجر بمزمور أملخوي كجلس بمزمور حساباتين تمنيتاتين كن فقاد إكزابيهر كجلس النبل ناي مزمور جزينا أخيل الله حراي ملكت قبر لي تم حراي حبتنا ملو ኣለኹ ግን ካልኦት ተልየ እንተ ዘበራ حراي كبري هابلنا حبتنا ملو تدالي الله جن زميران زي فلتا لما عند حج عدل زرخبا قدميا خهبنيه تبلنا لا حبت ملاملو تليهن راي حبتنا عللتا كحفا بالكلهي ንሳት መዘመር ኣባናይ راي كبري هابلنا صبوق ابنتي ندقي من بالمولا حبتين خبر هابلنا راي عللتا حبتنا مولو كده تلتلا እሺ ثانك يو ماشي بحدش كيني مسكانا بتعوم دهاي بقنا مسنقو كبرو حيزك زمر الكايان بحدش كيني مسكانا بتعوم دهاي بقنا مسنقو كبرو حيزك زمر الكايان بمحرت كاريخاني بدلي يغري الكاني نعي حات أفكير كاني سلزي مسكانا لوني بحدش كيني مسكانا بتعوم دهاي بقنا مسنقو كبروحي زك زمر الكايان عبكندي زقبر كالي سناي ترح كاملاقي مسكانا انت هبكوخا ازكواك وحدكا بحدش كيني مسكانا بتعوم دهاي بقنا مسنقو كبروحي زك زمر الكايان انتاي مخبلاني
ጎይታይ ዓቕምን ደሲነ ስለቲ ዝገበርካለይ ምስጋና ጥራዩ ዓቕመይ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ኣምላኸይ ተቐበለኒ ዓቕምኳ ተወሓደኒ ተማሪኸ ብፍቕርኻ እዝምር ኣለኹ ንስምካ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ናባኻ ዝመጻ ኩላ ሰኸመይ ዘራገፍ ኩላ ይብላለኹ ነታ ዕለት ትባረኽ ንዘንተ ዕለት ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ተመስገን على هوات زماري ملاختي يسمع لنا ኣሜን حتنا عللته قرم زغنة مزمور بحدش كني مسغانا بتعوم دهاي بغنا مسنقو خبر وحيزة كزمر الكايا أنا بمحرت كاري إخاني بدلي يغرى إلكاني نعي حتى أفكر كاني سلازي مسغانا اللوني ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ እዚ እኳ ክውሕደካ እንታይ እሞ ክብል ኣነ ጎይታይ ዓቕሚ እንደሲኢነ ስለቲ ዝገበርካለይ ምስጋና ጥራዩ ዓቕመይ ኣምላኸይ ተቐበለኒ ዓቕሚ እኳ እንተወሓደኒ ተማሪኸ ብፍቕርኻ እዝምር ኣለኹ ንስምካይ ናባኻ ዝመጻእ ኩላ ሰኸመይ ዘራገፍ ኩላ እብላ ኣለኹ ነታ ዕለት ትባረኽ ንዘንቲ ዕለት ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ ስለ ቃላቱ እግዚአብሔር ዝተመስገነ ይኹን ሰብህዎ ለእግዚአብሔር ስብሃተ ሐዲሰይ ብሓድሽ ቅኔ ምስጋና እግዚአብሔር ኣብ ነፍስ ወከፍ ደቂቕ ኣብ ነፍስ ወከፍ ሰዓት ኣብ ነፍስ ወከፍ ጊዜ ኣብ ቅድሜና ኣብ ልዕሌና በኣና ኣብ ከባቢና ሓድሽ ነገር ክሰርሕ መዓልታዊ ስለ ንሪኦ መዓልታዊ ሓድሽ ነገር ስለ ትገበሮ ሓድሽ ከነመስግኖ ዘዘኻኽር ዓብይ መዝሙር እዩ ኣብ ድጓዕ ኤርምያስ እንታይ እዩ ዝብል ምዕራፍ 3 ቁፅሪ 3 ኩሉ ሰዕ ሓድሽ እዩ እሙም ንምዃንካ ከዓ ዓብይ ኢሉ ኩሉ ሻዕ ሓድሽ እዩ ስለ ቃላቱ እግዚአብሔር ዝተመስገነ ይኹን ደጊመ ሓብትና ዕልልታ ዝማሬ መላእኽቲ የስማዓልና ክትዝምርሉ የንብርኪ ተሓስብዮ ኩሉ ሓሰናይ ነገር ከዓ እግዚአብሔር የስልጠልክን ይቕንዓልክን እቶም ሰማዕና ከዓ ማህሌተ መላእኽቲ የስማዓና ስለዚ እስኪ ዝመዝሙርና እንታይ ንኽነብል ፀኒሕና እንታይ ክትብላ ተሕን ኩላህና ወኪላ ክትዝምር ፀኒሕ ሓብትና ዕልልታ እንታይ ክትብል ፀኒሓ ኢሉ ስለዚ ሽዱሽተ ዝኾኑ ሕጥቦ ጽሑፍ ኣለዎም ማለት እዩ ብነፍስ ወከም ከዓ ነናቶም ዝኾነ መልእኽቲ ኣለዎም ስለዚ ንሽዱሽተኦም ክንጠቕሶም ግዜ እኳ እንተዘይብልና ካብኣቶም ሰለስተ ዝኾኑ ግን ራይ ፍረወይና ሓብተይ ومستا مزمور تخيدي إلاس مزمور داويت معراف 96 فقد حدا مزمور داويت 96 فقد حدا اسكن ببي أنت في الفروين هبتي نكزابيهر حدش مزمور زمرو هايك نكزابيهر حدش مزمور كل خي مدري نكزابيهر زمري أمين نكزابيهر زمرو نسمو بارخو كم معلتنا معلتي مدحانو أبسرو آمين حدش كني حدش مزن حدا أبونا بملاك سلام أبونا إيدكم حافل الله ميت يوم زلهم اقرأتها أبونا أب ملكت باولوس نابسب إفيسون معرف حمشته كاب قطري 18 كساب 10
ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐንኹምሉን እናደረስኩምሉን ንሓደ ሕድኩም እናተዛራረብኩምን መንፈስ ይምላእኹም ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕ እናኣመስገንኩሞ አሜን አሜን። ቃል ህይወት የስማዓልና መዝሙርን ውዳሴን ገዲፍና ናብ መስተን ናብ ዝርገትን ስለተኣትወ እዩ ዝኩሉ ሽግር ዝመፃና ዘሎ ማለት እዩ። እግዚአብሔር ይደግፍኩም አቦናየ። ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙሩን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዛረብኩምን መንፈስ ይምላእኹም ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕ እናመስገንኩም ንሓድሕድኩም ብፍርሃት ክርስቶስ እዙዛት ኮኑ። ቃል ህይወት የስማዓልና በሓድሽ ቅኔ ምስጋና ስለ ቃላቱ እግዚአብሔር ዝተመስገነ ይሁን። በሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዘምረልካ ኣነ ሕራይ ኣዴና ሚርያም ሓብቲ ሙሴ ባሕሪ ጨዲዱ ነቲ ባሕሪ ንቁፅ ምስ ገበሮ ብሓይሊ ምስ ኣሰጋገሮም ክሰግሩ ምስ ፈተኑ ነቶም ሓያላት ነቶም ንብዙሕ ዓመታ ህፃናት ናብ ባሕሪ ዝድርብዩ ዝነበሩ ባዕላቶም ናብቲ ባሕሪ ምስ ተደርበዩ እዚ ሕጂ ነመስግነሉ ዘለና ምስጋና ንስየብሖ ለእግዚአብሔር ስቡሃ ዘተሰብሃ ፈረሰ ወመስተፅእነ ወረወ ውስተ ባሕር እንዳበለት ትዝምር ነይራ። ስለዚ መዓልታዊ ኣብ ከባቢና እግዚአብሔር ኣብ ከባቢና በኣና ኣብ ርእስና ብዙሕ ነገር ይገብር ተስተባሂልናሉ መዓልታዊ ማለት ሓድሽ ቅኔ ምስጋና ሕራይ ካልኦት እዚኣ ከዓ ምሳኣት ትኸይድ ተኮይና ኣነ ሕራይ ሙሉሓት ዳዊት መዝሙረ ዳዊት 30 ፍቅዲ 11 12 መዝሙር ዳዊት 30 11 12 ሕራይ ቀፅል ሙሉሓት ነፍሰይ ምእንቲ ክትዝምረልካ ስቕ ከይትብልሲ በኽያተይ ናብ ሰሓ ለዊጥካ ኣለይ ከለይ ፈትሕካስ ደስታ ኣዕጢካኒ ወእግዚአብሔር ኣምላኸይ ንዘለዓለም ክውድሰካ እየ። አሜን። ከለይ ፈትሕካሲ ደስታ ኣዕጢካኒ ክሊ ማለት መራሕቲ ኣብ ኩናት ክትሰዓሩ ከለዉ ሃገር ኣብ ውድቀት ክትወድቕ ከላ መንፈሳውያን መራሕትን ስጋውያን መራሕቲ ዝኽደንዎ ናይ ሓዘን ናይ ንስሓ ምልክት እዩ ማለት እዩ። ክለይ ፈቲሕኻ ደስታ ኣዕጢቕካኒ ቃል ህይወት የስማዓልና ሓብትና ሙሉ ሕራይ ዕልልታ መዝሙር ዳዊት 33 ፍቅዲ 2 33 2 ከተንብብያ ዶ ንእግዚአብሔር ብመሰንቆ ኣመስግንዎ 10 ኣውታር ብዘለዎ በገና ዘምርሉ ሓድሽ መዝሙር ዘምርሉ ኣጸቢቁም ቃኒሉ እልል በልሉ ሓድሽ መዝሙር ዘምርሉ በቃ ሓድሽ መዝሙር ኩሉ ሻብ ተሓጎሱ ሓድሽ መዝሙር ዘምርሉ ኢሉ ኣብ መብልዕ ማል ምስ ረኣይዎቶም መላእኽቲ በቃ ንዑ ዝኸውን ሓድሽ መዝሙር እዮም ዝዝምሩ ኣብ ከባቢና ኣባና በኣና እግዚአብሔር ሓድሽ ነገር ዘይሓሰብናዮ ከጋጥመና ከሎ ንሕና ዝመደብናዮ ፈሪሹ ካልእ መደብ ከጋጥም ከሎ ንዑ ኢና ሓድሽ ስራሕ ዝገብር ከሎ እግዚአብሔር ሓድሽ ምስጋና ይብቃ ኣነ ከምዚ ክገብር ሓሲበ ነይረ ፍቓድካ ሰናይ ኮይኑ ግን ከምዚ ኮይኑ ካብቲ ዝሓሰብክዎ ኣነ ንስኻ ዝሓሰብካለ ይበልፅ ይዓቢ እንዳበልና እዩ። ሕራይ ስለ ቃላቱ እግዚአብሔር ዝተመስገነ ይኹን። ናይ ሎሚ ትምህርትና እንታይ ነበረ? ካብ ናይ ሎሚ እንታይ ኢና ኣስተንቲና እንታይ ኢና ተረዲእና? ሕራይት መንፈሳዊ ትርጉሙ ክንሪኦ ፀኒሕና ኢና። ነፍሲ ወከፍ ኣቦታት እንታይ ሎም ተርጊሞሞ ካብ ናይ ሎም መዓንቲ ካብዚ መራሒ ቤተክርስትያን ናይ ሎዶቅያ እግዚአብሔር ዝበሎ ነገርን ዝነበሮ ኩነታትን እግዚአብሔር ዝሓበሮ ሓበሬታን ዘጠንቀቆ መጠንቀቅታን ምስቲ ቦታት ዝሃብዎ ትርጓሜን ሎሚ እዚኣ ተረድየ እዚኣ ኣስተንቲነ ንብሎ ቀዳማይ ነገር ኣይተረዳእንን ንብሎ ነገር ተልዩ ከዓ
ቤተ ክርስቲያን መልስ ለዋሞ ናባኻትኩም ትገዜ ናይ ጉባኤ ናብ ጉባኤ ካወፍ የለኹ بمرجع فرويني إلى حفاب بلال مثلاً حراي ናይ አንተ በይ ከይትኸውን እንዲ حراي ፍሮይና ሓብተይ ናይ ሕጅርያ ናይ አንተ በይ حراي እንታይ ኢና ተማሂርና እምበር ክሳብ ካብ ህዝቢ ሕቶታት ክሳብ ዝመጽእ ወይ ርእይቶ ክሳብ ዝመጽእ ሓውና መምህር ተክለ ማርያም ከተርጉሙ ክጽሕፉ ከገልብጡ ከለው ብዙሕ ነገር ስለ ዘስተንትኑ ታቡ ፍሉይ ዘስተንተንዋ ነዚኣ ክትርጉሙ ከለው ከካፍሉና ዕድል ክህቦም እየ ናባኹም ሓውና መምህር ተክለ ማርያም بمرجع على هو تسمع لنا أنا سي أبتناي عسر شمونت دلا ما أنتي كتبتم بحوي زتقري ورقي خباي كتعدقو حفرات أركانكا ما أنتي خيك إلا كتكدانن كا صعدا خداونتي أبا يفتا صعدا خداونتي تبل ما أنت خترئي نعنتخا كحللو من كحلي كباي كتعدق نخرك الله أبتا صعدا خدانيا نحناسي تصعدا خدان من تاينا نقولو كل جزي حتى سلازمت أبا قلوبتي من تايو ما بوتاتنا صعدا خدان دخدونو ويداقونات صعدا خدان تخرينهم زقدسو زيا حانتي مستيرالاتا نحنا أنا من تاي صعدا خدانينا تخرينا بحلي زي كوناسي ولا بتكسان ملكا مستر كام دلو ويكا منفساو ترجم كم زلو تاناي أبوتاتنا تخوينا نعملاك تقلقل كلها بنصحنان بقنعنان كتقرب كم دلك إذا ملكت أبوتاتنا كلاتهم ጻድቃንም ወይ ኃጢአት የብሎም ገለ ማለት ደይኮነሲ ከምታ አስተሽም ተደላሲ ብዕኡ ገይሩ ክኸድነልና ክሽፍነልና ትሕቲ ድኽመትናትና ክሽፍነልና ንዓቶም ከዓ ብንጽህና ምስ ቀረቡ ሲ የቕሬታ በቲ ዝከኣሎም መጠን ምስ ቀረቡ በቲ ጻዕዳ ገይሩ ንሱ ከዓ ይሽፍነሎም ሞ እቲ ዘቕርብዎ ከዓ ንዓቶም ንበረኸት ይኾኖም ማለት እዩ ردأت تكون تسفى قبر نعنا قلنا نتم قدس قربان انوسد منفساوي مساليو بن السحاب قربان زخيد اناي نفس نصحنا مالتي نصحنا انا مالت ديكوناسي جيتا عدل هبنا الله نخنص حجي كتخدينا خنمصكلنا نتحاتياتنا زشفن جيتا سلازلنا نعوك شفنا إلنا آميننا إنا نمصدلنا مالتي حجي ناي قدن أدلاي هو أدلاي معنات حر جزي بريبو غير كهت قبل تخليها يس تي أقداسي حجون أقداسي تقدس قربان كتوسدي جن يتسرعات ترجمو سلزلو مبزحتنا تي أبوتاتنا كل جزي سلزمونا سلز تردأنا ولا نسأل راح غير كهت قرب كل خمان ترجم الله وموني نزي انكبرهني لأجن زيادة أبي مريت بقشي ولا تنسأون علىهم قربتي زيادة وسخن تبولكم لا نزي أني كل جزء جزء غيرنا حاسبنا أنت أحمد سخنا مهناتو تسرع عزب للناس أقدمك قدام مشت نفسك حاسبك تداليخ كده وانت قريبك تدقبك مباك حسك تقريبك تدالي زنا سلز إذا أحدك أبو مهاني زرد منعاي كستنتن وعيلهم قربوا خلنا ناسي زي الله تننا الهوت يسمع لنا أتي سرعات كسرعوا خلوا بوتاتنا هذا أمسيم يوم سريع أمه كم زحجي تتقيش زلو أبرأي وهنس معرف 10 وتشعات كاب شدش كساب تشعات خنببي تغنم اللغتيقنا بقطري شمونتي أزلا مالتي كم دمس بزح حسابن كم دهاي بزح مئاتن برتوع نقوداتاتن زبالغاء تقول لزخيل اكزابير أملاخنا نقيسي إمو هالليلويا مرعات قنشل بسيحو مرعاتو انت داليا أمو نتحقوس به دماي بلنا نعون كبرنا هاب كبل كله سمعهوي هاب قطري شمونتا معرف 10 شعات قطري شمونتا بن زبالة سع داشاش صوري كدانن كتكدن كأتواهبا اتشاش تدما صدق اتوم قدوسان ايوي كمتا زلاتا اتشاش دما صدقي اتوم قدوساني نسخا اتوم نابدرار مرعات غينشل تعدمو بصعانيوم
صحاف بلن نسون إزي إتناي حق قال أملاخ يبلني أبتاب مثل لازم هذا لا قويتا إس كريستوس انتاي لي إذا حتى نتي كدان مرعى خي تخدنا زمزة سلام انتاي كدان مرعى خي تخدنكا نابزي أتيخا إلي إذا حتى كدان مرعى خي تخدنكا سلام انتاي نابزي أتخايل سلقالاتو زي من الوقت تقسن دحر تدلي أب ماتيوس 20 كلتن وانجيل ماتيوس معراف 20 كلتن أب قدر 10 تخلت مالتي النقوس ناتهم تقماتو خري مساتو خدان مرعى خي تخدنا زي تخدنا سبعي رأيومو التعركي كميك خدان مرعى زي بالكان أبز أتو خابلو نسدو ما أزكتيل ناب مرعى ناب تمكت ناب زخونا graduation كنعدم كلنا كبري نايتهم عدم تناسي كدان غيرنا بفلاي أديتاتنا تيزابير زهابك نقرما حواتنا صعدا تلفي صعدا خدان صعدا كم زغيرنا إنا نخيد مالت هجي نمرعى عند حركمو نخيد كوين ناس ناب تسمية ومرعنا بيت أملاخ ناب قدس قربان كدا خمي تدالينا ناي بيت أملاخ نايتي كبري ناي قدس قربان زلنا أخبروتي مخنياتو صعدا خدان نيلو شاش قبرت صدق نايتون قدسان نيل سلقالاتو እግዚአብሔር ዝተመስገነ ይሁን حراي እትግዜ ምናልባት ከይ ሕዞ ዝኾነ ሎም እዚኣ ተማሂረ ካብ ናይ ማሕበር መልኣኽ ናይ ሎዶቅያ ካብቲ ሕራይ ፍረወይና ሓብተይ ميتي غزال خفروين اوكي سوري بمرقتا انا خاطر مهر قاسي معرف اسرع ماهريه بدر مسكين هو انه ابدك بيت دو الى قحقح كبل كلخو حدا ركا دمصي سمعو معصو انت خفتله نابو خاطو مسوا خدرر ايه نسون مساي تبدأ تعبق علي لان حكي وتالبنا سي بعلنا هنكفتو اللي يتبينا ساعباي تردي اللي هو تسمع لنا امين امين يترفدت قويتوت اتقلاص مسيرات املاح كله تمدحنه تتبجاوسي كبر سب مزي غزاخان دحر صبل اغور نغي فركاون سحد عب صغاي مالت هناكو ادينا ኤልሳቤጥ سي نادينا ቅድስ ድንግል ማርያም ክብሪ መንፈስ ቅዱስ ስለዝገለጸላዩ አደጎይታይ ናባይ ክትመጽስ እዚ ኻበይ ኮነለይ አዲና ቅድስ ድንግል ማርያም ኳ አሙሉ ናዝሬት ኩሙሉ አውራጃ ገሊላ አሙሉ እስራኤል አሙሉ ግብጽ ሞብኸርተት زياتو غزا زي كحكحتو عدي يلنكو ግን ተረዲዋ ምን ምዃና ስለዝተረዳስ አደ ጎይታይ ናባይ ክትመጽስ እዚ ኻበ ጎይታ ናብ ልብና خمس ጎይታ ኣብ ልብና ኻሓድር ንልብና ቤተ መቅደሱ ምስቲ ኩሉ ግዕዘዩ ማለት ምስቲ ኩሉ ርስሓቱ ምስቲ ኩሉ ድኻምና ምስቲ ኩሉ خفኣትና ኢሉ ማለት يترفدت حاتيات نبلو حلينا زوقسناس ولا تصدقنا نبلس كم صيغ ጨርቂ ኢል ወሎ ተነቢ ኢሳያስ ጽድቅናስ ከም ጽይغ ጨርቂ ሓጢያትና ይኮነን ኢል ስለዚህ ከሙ ምዃንና እንዳፈለጠ ሁሉ ናባና መጽ ቤተ መቅደስ ከገብሮ ናልባት አምላኽ ጥራይ ዝፈልጥ ሓጢያተይ ናብሰብ እንደዝገልጾ ነይሩስ ምናልባት ኣብዚ ቤተክርስቲያን ወን ሓደ መዓልቲ ጠጠው ክብላይ ምተፈቀደለይን ማለት ብርግጽ ኣብ ቅድመ አምላኽ ማለት ስለዚህ ኣብ ደገ ቤት ደው ኢለ ኳሕኳሕ ኣብላለኹ ሓደ ኳ ድምጽ ይስፈሚዑ እንተ ኸፈተለይ ታቁልፊ ሕጂ ተኸፈተለይ በቃ እቶን ኣብ ልበይ እቶን ኣብ ቤተይ ንስኻ ንልበይ ንገሶ በቃ ንስኻ መርሓዮ በጀካ ካለ ገዛ አኺ ይልወኒ ብልበይ ከተሐልፍሲ ግዲ ይኹን ካይል በቃ ከምቲ በሰማርያ ከሐልፍ ግዲ ሆኖ ዝበሎ ብልበይ ከተሐልፍ በገዛና ከተሐልፍ በስድራና ከተሐልፍ በቤተ ክርስቲያንና ከተሐልፍሲ ግዲ ይኹን ካ ክንብሎሞ ኣብ ነገር የክስተንቲን ክፍረወይና ሓውተይ ቃል ህይወት ይስማዓልና በተግባር ከልብና ክንከፍተሉ ነቲ ዝኹሕኩሕ ዘሎ ጎይታ መንፈስ ቅዱስ ይደግፈና ሓራይ ካልኦ በመርጌታ ሳምሪ
ዲያቆን ሳሙኤል አራይ እግዚአብሔር ይመስገን ቃለ ሕይወት ይስማዓልና አሜን ሁሉ ቃለ ሕይወት ይስማዓልና እነስተማሂርናዮ ዘለናስ በህይወትና ክንነብርካ አምላኽ ይደግፈና አሜን ኣብታ ፈቅዲ 15 ዝሑል ወይ ምዉቕ ዘይምዃንካ ግብርካ ፈልጥ ኣለኹሞ ብካ ዝሑል ወይስ ምዉቕ ምዃንካ ምስ ንነፍስና ኢና ክንርኢ ፀኒሕና እሞ እቲ ንስሓ ዘይደሊ ሰብሲ በቃ ፅቡቅ ኣለኹ ዝብል ሰብ ካብቲ ክንመሃሮ ፀኒሕና ኢና በቃ ኣነ ንስሓ ኣነ በቃ ፅቡቅ እየ ዘለኹ ዋላ ሓንቲ የድልየንን እዩ ኣብ ፅድቅን ኣብ ቅድስናን እየ ዝነብር ዘለኹ ኢና ንብል ዘለና ማለት እዩ ስለዚ ርእስና ክንፍትሽ ከምቲ እቲ መራሒ ናይታ ቤተክርስትያን ናይ ሎዶቅያስ እንታይ ኢሉ ሃብታምን ፈሳስን እዩ ዋላ ሓንቲ ዘድልየኒ ነገር የድልየና ነበር ብፅድቅና ስንመካሓል የብልና ከምታ ክንመሃራ ፀናሕና ሲ ብመንፈስ ትኻ ክንከውን ሓደ ካብቲ ኣብቲ ትምህርቲ ብፁዓን ጎይታ ዝመሃረና ማለት እዩ እቲ ፅድቂ እቲ ዋላ ሓንቲ የብለይን እቲ ፅድቅስ የብለይን በቃ ምሕረትካ ዳ እምበርካ ትኽንመሃሮ ፀናሕና ዋላ ሓንቲ የብለይን ምክንያቱ ኩሉ ተቐቢልና ኢና ካብ ጎይታ ተቐቢልና እንተኮይንና ዘመካሕ ዋላ ሓንቲ የብልና ስለዚ ንነፍስና ክንርኢ ብፍላይ ንሕና ከም ሕብረተሰብ ኣብ ከምኡ ድኹማት ኢና እሞ ትሕት ኢልና እቲ ዘድልየና ክንርኢ ከም ዘለና ብፍላይ እቲ ናይ ንስሓ ሂወት ኣዝየና ድኹማት ምዃንና እዩ እሞ እግዚኣብሔር ይመስገን ኣብታ ምናልባሽ ብመንፈስ እናተቃፀልና ክንፅሊ ዝብል ሰሚዐ ነይረ መስለኒ መንገዲ እየ ነይረ ፍሻዊ መንፈስ እናተቃፀልና ክንፅሊ ትብል እሞ እጅሲ ኣብ ኣቁርብተይ ኣላ ኣብ ትሕቲኣ ሰሚዐ ኣለኹ መስለኒ ዘይተጋጌታ ናታ መልሲ ከመይ ምዃኑ ግን ስብሕ ዝበለ እቲ ሰብ መብዛሕትኡ ክፅሊ ከሎ ወይ ክንፅሊ ከለናስ ብዛዕባ እቲ ስጋዊ ድሌታትና ጥራይ ኢና ንፅሊ እጅቲ ንሕና ክንልወጥ ከም ዘለና እግዚኣብሔር ሲ ኣብ ኣስፋሕ ኣቢልኩም ከተግበሉና እሞ ቃለ ሕይወት ይስማዓልና ቃለ ሕይወት ይስማዓልና ኣራይ ሓውና ዲያቆን ሳሙኤል ቃለ ሕይወት ይስማዓልና ሃልሃል ትብል ፍቅሪ ይብል ማለት ሃልሃል ትብል ፍቅሪ ክብሪ ንዝክርስሙ ይኹን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 6 ቁፅሪ 33 እንታይ እዩ ዘሎ ቅድሚ ኩሉ መንግስቲ ኣምላኽን ፅድቁን ድለይ እሞ ካልእ እትደልይዎ ዘበለክ ውስተኸልኩም ይብል ተዘከረኒ እግዚኦ በውስተ መንግስትክ ቅድሚ ኩሉ መንግስቲ ኣምላኽን ፅድቁን ድለይ ኣብ ቅድሚኻ ሞጎስ ክረክብ ምስቶም ኣፍ ደገ ዝተዓፅዎም ዘይኮነስ ምስተን ቀንዴለን በሪሁ ኣብ መርዓቲ ገንሸል ዝተሓወሳ መወዳእታ ክፅብቕ ማለት እዩ ሓንቲ መዝሙር ኣላ ምናልባት ኣብ መዝሙር ንፋዕ ኣይኮንኩን ግን እንታይ ትብል ኣምላኸይ መወዳእታ ክፅብቐለይ ልምነካ ብሂወት ጀሚረ ብሂወት ክውድእ እምሕፀነካት ስለዚ ንስሓ ኣይደልን እየ ኣነ ሓገዝ ኣይደልን እየ ዝብል ካብ መን ኢና ንምሃሮ ካብ ጴጥሮስ ማለት ጴጥሮስ ጎይታ እቲ ዝነገሮም መልእኽቲ ጓሳ ክቐተል እዩ ኣባጊዕ ከዓ ክብተና እየን እዩ ዝብል እዚ ሕጂ ከቢድ መርዲ እዩ ማለት ድሕሪ 3 መዓልቲ ከተንስእ ኣብ ገሊላ ክቀድመኩም እየ ዝብል ከዓ ብስራት ሓደ ዓብይ ብስራት ናይ ትሞት ውፅኢት ሰይጣን ግን ናይታ ብስራት ሸፊኑ ነታ ጓሳ ክቐተል ኣባጊዕ ከዓ ክብተና እየን ዝበሎም ነገር እሞ ጓሳ ዝቐተል እንተኮይኑ ኣባጊዕ ፋሕ ዝብላ እንተኮይነንስ ንሕና ክንታይ ኢና ክንገብር ኢሉ ህድእ ኢሉ ትሕት ኢሉ ምኽሪ ክፅበ ዝግብኦ ነበረ ክብተኑ እዮም ዝተባህለ ኖ ኣነ ግን ኣይብተንኒ ኣነ ግን ኣይገድፈካኒ ማዕበል ኣሎ ህቦብል ኣሎ ሕጂ ኣይትኽእሎን ኢኻ ንዑ ዝኸውን ሓይሊ የብልካን መንፈስ ቅዱስ ኣይተቐበልካን ዘለኻ ጋና ክብሎ ከሎ መልሽ ዝውስኽ ማለት ዋላ ኩሎም ተሓድኻ ዋላ ኩሎም ተሃደሙ ኩሎም ተጠለሙኻ ኣነ ግን ምሳኻ ኣዝመውት ኢሉ ደጊሙ ኣምላኽ ወዳ ኣምላኽ ኢሉ ይስዒብዎ ማለት ደሓን ምሳይ ሙማት መትረፈኒ ደርሆ ክሳብ ዝንኩ 3 ግዜ ክትክሕደኒ ኢኻ ምስ በሎ ኣምላኽ ይዛረብ ዘሎ ዝሕሱ ኣምላኽ ኣይኮነን መሲልዎ ከም ሰብ ብግምት ዝዛረብ ኣምላኽ ኣይኮነን ስለዚ
هوتي كرئلن كبل زقبو شعون ولا حنتي بلن مالت كساب كندي أورا دقا خمز ودقا خاء أب كندي أب كدمي ولتان كويناتن زحازو حيالات زيكونس أب كدم حنت قرد مالت أب حنت قدم قرد سي نكريستوس مبال ساقيموس نازي تبليو زلخ سبايلو ناز يزلخ سباي بفرص ما يفلطني أملاح كمزي قبرن كمزي سرحاني هو أنا أزبل منفس تدعمسي سعبينو بتعمى شجاري سلازي غايو دخومات مخامكم كتفلتس ودكات حيالات ذكرين كوم خصم مع الناس سلازي خيل قلب فلتتنا قلب سلطانا قلب هابتنا قلب خبرنا قلب قرحنا بزخونا مقدي كوم عينت أنا ننت كسم معنا خلو دخومات مخامكم كتفلتس ودكات حيالات ذكرين هو ودكات حيالات ذكرين سلازي ودكات حيالات راي مذكر كأنا ناب تسفى مغراز كأسلازي وسد تسفى خيتقرز خاء بنسحة تنسى رسيان ذكروي سلازي أنا فساسي أنا هابتامي أنا زقود للنية باللين بمبالكا حسورن زدنقصن دخان عورن عرقن مخانكاس هيتفلتني خايلو خابز خمز سورنا اكزابير سلقالات اكزابير استمسقنا يخون الراي لومي أب رأي يوحنس معرف سلسته كاب 14 ساب 12 ناب ملأختي ناب ملأخ محبر لودوكيا ناب تناي بيت كريستيان لودوكيا حلافي إذن بره أما أتوي من مخانو سمو كمي كمزبهال أما أتوي بسفيه تقليس اللو إذا إنر استنامو لومي كابزناي لومي إذا أستنتينا إذا تردئه إذا تماهيره وإذا حتى لنا نقولن تلو تجزي ناي قبائيو جزينا خان التقمل راي علنا جزينا نتقمل فروينا حبتي إذا حفا بالكل غنا هجري أنا عنتوه نعنتو يا بمرقيتا قلنا حنتون كدقم تسمع نقر على ديكون سامي حاونا البلو الراي أتي وي وعيات كنو وي زحلات كنو لبط دبلسي وي مس أملاك كنكونا لنا وي مس عالم كنكونا لنا مالت كمو جيري تردي حق تتقاقي الروماني هجي حد جزي بزح جزي أكندنا أملاك نفرح نسب نفرح حق نرعنا يو بحق إني مسكرن بزح نقر نقاقينا مخناتو السيخة مونغو زقبرنا مالتي أخل أمنا زلوه أفرحني مخناتو تأنيعو يصنع كاي هجي الساعة تردي أحنمو عند حر تقاقي خوينها أرمني بحكي ولا ولدنا أسرو مثل لابتت انتاوي مثالية تقرينيان تايم زبلو تبع متى فرح متى لانقا متى بعال علامة أنت متو ناب علامة يزموت تزمتو العلامة هيا وكوين يزنبر مالتي سلازي أي تبع أي فرح لانقا مخانقن بتعمي حدا قنياي مالتي سلازي اتي زحول زبهال زلو دخام مخانو حاتياتو زفلت بقى أنا أملاخي حاتي إيه بقى كم زخجبرز جبانا أي جبركون زي جبانا نجار جبر علىه ما حرن نابلتي زحول تباهيل زلوا خمتي أبوتها ترجمة مزلوا حاونا نمرت خماريون بسفح ترجمة مزلوا الزحول مخان بقى قدروا زفلت حاتياتو زفلت كجبروخ أزك على بقى كجبروز جبانا أي جبركون كجبرو زي جبانا غير نابلة معلتا وبن السحانة بأملاخ زقربي مالي أتي مو تباهيلو زلخ أن تجزابير ذهبوا بتنقع حيزو خم فقد أملاخ زملال لسي مالي أتي أيوعي عايزو حل مخانجن أب بيت أملاخ كوينو أوشت أملاخ بيت أملاخ كوينو بقول بوتو بهابتو بتقبابو بفلتاتو بصدقو بصامو بصالاتو زمكح بقى أنا زقود للنية باللينيلو أب كم زعتيو سلازي أيو زحل أي موعي مخان
بتاعم حدقنيا مخانو أبوتاتنا تاي مجمرة ترجمنا لنا يوحنس أفوركي زجلسا أي وعي أي زحل زخانة سبع ينستحني له مخنياتو بمنتهى جليس وزلو حمامو زي فلت سب كما يلونا بحكيم خير زخانة قانزا زخانة سمعيت كابتناي قال أنت تفلت كاجن وكم زي تسمع عنا حدش نقدر تسمع عن اللامو أب حكيمي كيدا شك أب كجبرت بلي خمالت سلازي أنت عايزحو لايمو زخانة سب حاتياتو سلازي فلت حمامو سلازي فلت لك كمتي حمامو زي فلت سب كساب زموت زي صنح واي بهاندبت تمالن دي نيرو عندي نيرو نتبهله شك أب كجبرت صنح لك كموها أي موعي عايزحو زخانة سب كم تجاجي فلتني قدر له خمسة اللي واي فلتني نخن السحقة يكلني بزين السحقة نقول تاخن رغبو أي نخلني نام عليه سلقالات እግዚአብሔር ተመስገነ ይሁን حراي ዝኾነ حسابات ተልልና ናይ ጉባኤ ትግዜ እንድሕር ዝኾነ حسابات ተዘይብልና ኣቦና ብመላእከ ሰላም ቃለ ምዕዳን ክህቡና ናብ ኣውደ ምሕረት ብኽብሪ ይዕድም أبي مرقيتا كم يمسخهم دينا ترحاس يغريتا حج دنقيعتي أفتح عسرت شوعات فقد عسرت شوعات أبقى تأشم بيلمو هبتامن فساس هبتامن فساسن إيه حنت زدليني نجر كواي بالليل بمبالكا حصورن زدنقصن نيري عور عرقن مخانكا أيتفلت اندو إخا زي أسي تي كمتي هابتام سبعي أنا زقول لني كل يبلين يلو بهابتو زمكح زنبرة مساء تأشمو جيرا يامو تملسون حصور بسقا زخبرة بمنفس جن ودقي عور منفساوي عينو زعورة ناي أملاخ برهان زي رئي زيس ندحر هابتي اللي كاسي بتهابت خادي ممك كم تهابتام سبعي أنا زقول لني معكني ملئي ونخندي عمز دنبرني هابتي اللي لزمك حزنة برسي مسؤو أتحاحي زي أمو موركا أبعلوكم تأشمو أبروه اللي ما بمرقيتها معري معري بتعمل بتخكل سبقا الله انتا أبونجي لوكاس كصحيفة زلاندا ስለዚህ ግርሁ ቀደወሉ አምዕራፍ 10 ተኸልተ ግርሁ ቀደወሉ ስለዚህ ትግርሁ ምስ ቀደወሉ ነቲ ዝነበረ ማዕከና ፍሄ ካልእ ማዕከን ክሰርሕ ኢሉ ሓደስቲ ማዕከን ቆፎታት ማለት ኣስሪሕን ኩሉ ነቲ እግዚአብሔር ዝባርኸሉ በረኸት ኣብኡ መሊእዎ ማለት ስለዚህ እንታይ ዝብል ነብሰይ ብልዒ ነብሰይ ስተይ ነብሰይ ተሓጎሲ ነብሰይ የዕርፊ ንዘለዓለም ዝኸውን ድልቢ ኣለኪ ዝብል ማለት زي أن هجي كل الناس قاعد مالد نفسي تصلي نفسي صومي نفسي تنسحي نفسي كبس قربان ولا حنت ناي منفس بهالنجار يبلن الولد هو سلازي أتي أبكر ما أملاخ زري أو زنبر أملاخ نعخري أو خلون دحر صالات زي بقولون دحر صام زي بقولو دخائي مالتي مخنيات أنت عايزولو لو ما أنت نفسك أخذت السديا له بك إذا كل زي دلب كايس أنت يكون كاين من يكون كايس بله سلازم بتخكل تاب بتكبره نعاخنا أمسخنا هاب تامن فساسني حنت تزدلي ونجر كويا باللين بكا بلعي تي يعرفي تحقوسي نزل علم زخون دلبيلو مالت عصورن دنقصن يلو نداين عورن عروقن مهانكا أيتفولتنيها مليونات بانكا اللي كحنت خيط عام كالون بحركيتكا تاي قبل أزجنزب زمالت هو سلازم زاغ مسجن لكع كمتي بسقا كنحزي لنا نسعرو معرو يخا مزقب صلوت مزقب صوم مزقب مستحى مزقب سنة مقبار كهلونا معرو زمخرنا زولو مالتي مو بتخكل بتقبار أو يمسيخنا قال هو يسمع لنا دينا قال هو تسمع لنا بناي نمهرنا امين امين حراي ابونا ابي ملاك سلام موداتاني شي حتى الدوريت ابي مريتا حراي دي اكون محارم بعدها سلامتها بيوتيوب في كاتاتل صنيح بموبايل يتعامل صنيحو بتعامل اسلوب التمرت እግዚአብሔር መስገን ናቴ ኮሕቶ እንዳ ደሓን ምስቲ ግዜ ወላ ብመጽእ ክትምለስ ወላ ፍቲ ዩቲዩብ መመሊሰ ደጋጊመ ርአያ ታቁት 14
ኣብታ መጀመርታ ፍጥረት ኣምላኽ እትብልያ ሕቶይ ወላ ስክሪንሹት ገይረ ተኣሽሙ ገይረያሲ ብዙሕ ኣይበረኸትለይን ወላታ መግለፂት ኣቕሪብዋ ደሎ ሓውና መምህር መጀመርታ ፍጥረት ኣምላኽ ኢልዎ ደሎሲ ንምንታይ ይኾም ኢልዎ ከምዚ ፍጡር ተምስል ስለ ዝኾነት እየ ንኩላትና እውን ክትበርሀልና ምእንቲ ሎሚ ግዜ ተደይ ፈቂዱ ወላ ብመፅእ ደሎ ሰሞን ፅቡቅ ጌርኩም ከተብርህልና ብጣዕሚ ፅቡቅ እታ ዘወቱ ኩሉ ኮነ ወዘእንበል ኩሉ ብኡ ኮነ ትብል እታ በኹሪ ፍጥረት ኣምላኽ ኣርዮስ ይኹን ንስጥሮስ ይኹን ጀሆባዊትነስ ኣድቨንቲስቲ እዚኦም ርየማ ዝበሃሉ እውን ንክርስቶስ ፍጡር ክብሉ ዝጥቀሙላ እዮም ማለት እዩ ምንጭ ፍጥረታት ኢሉ ገሊፁ ኣሎ ኣብታ ናይ ፋዘር ቴድሮስ ማልታይ እንድሕር ረኺብከያ እታ መወከሲ ናይ ረኣየ ዮሃንስ ኣስፊሖም ተርጊሞም ኣለው ከምኡውን ኣብታ ናይ ሜትሮፖሊታን ዩሱፍ ኣፕ ኣላቶም ማለት እዩ እቲ ዌብሳይት እውን ኣለዎም ቪድዮን ፓወርፖይንት እውን ኣለዎ ኣስፊሖም ከዓ ገሊፆም ኣለው ሕጂ በኹሪ ኩሉ ፍጥረት ምንጭ ኩሉ ፍጥረታት ዘበቱ ኩሉ ኮነ ብኡ ገይሩ ብኢየሱስ ክርስቶስ ገይሩ ንዓለም ስለ ዝፈጠራ ምንጭ ኩሉ ፍጥረታት ማለት ፍጡር ማለት ኣይኮነን ኢሉ ገሊፅዋ ኣሎሞ ዝያዳ መብርሂ እንድሕር ደልዩ ኣብዘን ክልተ መወከሲታት ተሪእናየን ኣስፊሖም 3-4 ይኸውን ፔጃት ብዛዕባ ገሊፆም ኣለው ማለት እዩ በመርጌታ ግዜ ኣለና ድዩ እዋ ኣለና ኣብታ መጀመርታ ፍጥረት ኣምላኽ ትብል እዚ ማለት ክርስቶስ ፍጡር እዩ ማለት ኣይኮነን እያ ትብል እንድሕር ሪኢኻ ይኹንካ ዲያቆን ሓወይ መጀመርታ ፍጥረት ኣምላኽ ኢላ እዚ ማለት ክርስቶስ ፍጡር ማለት ኣይኮነን ምክንያቱ ንሱ ፈጣሪ እዩ ብግሪክ ኣርኬ ማለት ምንጪ መበገሲ ፍጥረት ኩሉ the origin the source of creation ማለት እዩ ኣይሆፕ ሪኢኻ ክትከውን ተስፋ ገብር ዲያቆን هو ደጋጊሜ ርአያ እንዴት ትርጉም ፅቡቅ ጌሩ ይገሊፅዎ ደሎ ምስቲ መሰረታዊ ፅሑፍ ተፃሒፉ ደሎ ግን ከምዚ ብዙሕ ባጫ ይገበረለይን ያ ከምዚ ንምባል ኢሎም ፅቡቅ ጌሮም ገሊፆሞ እንዲዮም ግን እታ ባት ተፃሒፋ ደላስ ምስቲ መግለፂ ኣይትመሳሰልን ስለ ዝኾነትኒ هو ከምዚ ንምባል ኢሎም ፅቡቅ ጌሮም ኣብሪሆም ኣለው እቲ ምንጭ ምዃኑ ከምዚ ብመርኬታ ክብልዎ ፀንሑ ኩሉ ብኡ ዝኾነ ምዃኑ ገለ ፅቡቅ ተኣሽሙ ተቢሉ ኣሎ ግን ኣብቲ ትግርኛ መፅሓፍ ቅዱስ ዝኾነ ሰብ ከንብቦ ከሎ ግን ኣብቲ ኣንድምታን ናብቲ ተኣሽሙን ከይከደ መፅሓፍ ግንፅል ኣቢሉ ዝኾነ ሰብ ከንብብ ከሎ ግን ኢትሶ ከምዚ ኮንፊዝ ዝገብር እያ ብጣዕሚ ኣብታ ስክሪንሻት ምናልባት ንሳት ትኾንካ ጌርካያ ግን ንግዜ ንክትቅጥብ ኢልና ከቋርፀካ ኢለ ይኮንኩን ኣብታ ስክሪንሻት ዝገበርካ ተደኣ ኮንካ ግን ቅዱስ ኣትናቴዎስን ቅዱስ ቄርሎስን ከም ዝመሃርዎ ኢላ ክርስቶስ ናይ ኩሉ ፍጥረት መበገስን ፈጣርን እዩ እያ ትብል هو መበገስን ፈጣርን ምዃኑ እኮ ኤቭሪባዲ ኣግሪ በቃ ሕጂ እታ መጀመርታ ፍጥረት ኣምላኽ ማለት ሲ መበገሲ ማለት ድዩ ብትግርኛ ኣብዚኣ ቃል በቃላ መጀመርታ ፍጥረት ኣምላኽ ክብል ከሎ ሰብ ነቲ ቃል እንድሕር ወሲድዎ ምክንያቱ ከምዚ ኩሉ ሰብ ትርጉም ረኽቦ ማለት ኣይኮነን ኩሉ ሰብ ዝዕድል እዚ ረኽቦ ይመሃሮ ማለት ኣይኮነን መውከሲታት እውን ኩሉ ሰብ ዘይክረኽቦ ይኽእል እዩ ሕጂ ነንታይ ድብል ዘለኹ እታ መጀመርታ ፍጥረት ኣምላኽ ክብል ከሎስ ፍጡር ተምስለያ እሞ ዝያዳ ንኽትበርህ እቲ ሓሳበይ ተቃዊመ ኮንኩን ትርጉም ፅቡቅ ገይሩ ርድአኒ ኣምኑሌስ እምነተይ ግን ከምዚ ክበርህ ንተኣሽሙ ፅቡቅ ገይሩ ኣብ ዩቲብ እውን ስለ ዝቕመጥ ንዘለኣለም ብኸመ እየ ፅብቕቲ እታ ምሕታትካ ከዓ ዝያዳ ተብርሃያ ቃል ህይወት ተስማዕና ብመርጌታ ንባኹም ኣሚን በቃ ከምኡቲ መፅሓፍ ይቀትል መፅሓፍ ይሃዩሲ ከምዚ ዝመሰለ ስነ መለኮታዊ ምስጢር ዘለውሲ ኣቦታት ቤተክርስትያን እንታይ ኢሎም ተርጊሞማ መብዛሕትኡ ግዜ ስሳይ ኣታ መልሲ ኣቦታት ቤተክርስትያን ከምዚ ኢሎም ተርጊሞማ እታ ንዓና መልሲ ትኾነናሲ ሕጂ እቲ ሰብ ከዓ ድሕር ከምኡ ክመስሎ ክእል ዋላ እቲ ናብቲ ምፍልላይ እምነታት ዝኸደውን ሓንቲ ጥቕሲ እንዳልዓሉ ከምዚ ማለት እዩ ሓንቲ ጥቕሲ እንዳልዓሉ ስለ ዝብልዎ ናብ ዝበፂሑ እታ ቤተክርስትያን ግን እቶም ቸርች ፋዘርስ ንብሎም ኣቦታት ቤተክርስትያን እንታይ ኢላ ተርጊሞም ኣነ ከምዚ እዩ ዝመስለኒ ከምዚ እዩ ዝርዳእኒ ዘይኮነስ ኣቦታት ቤተክርስትያን ከምዚ ኢሎም ተተርጊሞማ ስለዚ ከዓ እዮም እተን መፅሓፍቲ ዋላ ሜትሮፖሊታን ቢሾፕ ዮሴፍ ይኹን ዋላ ፋዘር ቴዎድሮስ ማለታይ ካብቶም ናይ ኣቦታት ፅሑፍ መወከሲ እውን ኣብታ ላዕሊ ቁፅሪ ኣላ ማለት እዩ እታ ቁፅሪ ክሊክ እንድሕር ጌርካ ኣብቲ ኦንላይን ትኽኢሉ ናብቲ ቀንዲ መፅሓፍቲ ዝወስደካ ማለት እዩ እሞ ስለ ቃላቱ እግዚኣብሔር ዝተመስገነ ይኹን
እግዚአብሔር ጥበቡን ምስጢሩን ግለጸልና ሕራይ አቦና በመልአከ ሰላም ራይ ክብርና ምስጋናን ንኣምላኽ ይኹን ቃለ ሕይወት ስምዓልና ኣቦና በመርጌታ ሓውና መምህር ተኽሉ ከም ወትሩ ድማ እግዚኣብሔር መመልሱ ምግላፁ የብዛሓልካ ግዜኻ ድማ ይባርኽ መዝሙር ዝዘመርኪ ሓፍትና እልልታ ከምኡውን ኣብዚ ጉባኤ ዘለኹም ካብዚ ክንመሃሮ ዘምሰና ራእይ ዮሃንስ ምዕራፍ 3 ካብ ቁጥሪ 14 ክሳዕ ፍጻሜ ብሕቶ ይኹን ትተረዳእኩም ንምስንታን ኩልኩም እግዚኣብሔር ዘመን ኣገልግሎትኩም ይባርኽ በታ ፃዕዳ ክዳን ትብል ንእሽተይ ኣብኣ ሓሳብ ክህብ ፖፕሽኖዳ በረኸቶም ክፈለና ኣብ ኤርትራ ምስ ከዱ ትኩሉ ቀፅሪ እንዳ ማርያም ድማ ሰብ መሊኡ ፃዕዳ ክዳን ምስ ረኣይዎሲ ሎሚ መንግስተ ሰማይሲ ብኣካል ርአያ ኢሎም ይበሃል ሕጂ ኣብ ትንሳኤ ጎይታ እቶም ኩሎም ወንጌላውያን በዓል ማርያም መግደላዊት ክኸዳ ከለዋ ፃዕዳ ክዳን ተኸድኑ መላእኽቲ ብርቕሪቕ ዝብል እተኸድኑ እናበለ እዮም ኩሎም ወንጌላውያን ገሊፆሞ ዘለው ኣብታ ብዛዕባ ትንሳኤ ሙታን ክዛረብ ከሎ ጎይታ እውን ኣብ ወንጌል ማርቆስ ምዕራፍ 12 ኩሉ ግዜ ኣብ ቀብሪ ነንብባ ኢና ቁፅሪ 25 ካብ ሙታት ምስ ተንስኡ ከም መላእኽቲ ኣምላኽ ኣብ ሰማያት እዮም ዝብል ኣሎ ሕጂ እቲ ፃዕዳ ክዳንሲ ንመላእኽቲ ከም ንመስል መላእኽቲ ብፀልማት ዘይኮነሲ ብብርሃን ከም ዝግለፁ እዩ እሞ እቲ ቀዳማይ እቲ ውሽጥና ብንስሓ ክፅዕዱ ነቲ ብውሽጥና ንኣምኖ ድማ ብደገ ድማ ተዓዲምካ እንዳሰብ እውን ከም ትክበሃለና ፀንሐ ፅሩይ ክዳን ክቡር ክዳን ተኸዲንካ ትኸይዲኻ እሞ እቲ ፃዕዳ ክዳን ግን ዋላ ምስጢር እውን ንሕናሲ ንመላእኽቲ ንመስል ምክንያቱ ቅዱስ ስጉኡን ክቡር ደሙን ንበልዖ ብንስሓ ተሓፂብናሲ ከም መላእኽቲ ኣምላኽ እዩ ዝብለና ዘሎ ኣብ ሰማይሲ ከም መላእኽቲ ኣምላኽ እዮም ኣየእትዉ ኣየተኣታትዉ እንታይ ደኣ ከም መላእኽቲ ኣምላኽ እዮም እዩ ዝብለና እሞ እግዚኣብሔር ድማ ውሽጥና ፅሩዩ ውሽጥና ፃዕዲ እዩ ነቲ ደገ ነቲ ናይ ውሽጥና ድማ ብደገ ብክምዚ ክንገልፆ ድማ እግዚኣብሔር ለና ሓገዝና ንእሰይ ክብለና ቁፅሪ ዜን ግን 19 ኣነ ዘክሮም ፍሮም ዝበሉ ንሕቁቃሙን ደም ቅና ተነሳሕ እግዚአብሔር ዝናሕና እግዚአብሔር ዝና ናይ ፅልኢ ኣይኮነን ኣቦና ውፅኣቶም ኣላ መስለኒ ቁርፅ ቁርፅ እውን ትብል ነይራ ኣውፅኣቶም ኣላ
Please leave your message for 2. لو تملي سدا عرّا وتملش كما بنا ينقع دحن مساهم يقرأتا أوصياتني صنيحة حجي أنا نتم زفكرم زبلو أغان حمن قصعمن إيداقيم كنا عمو تنسح حجي سقطة እግዚአብሔር يكبيد እግዚአብሔር كم زندقنا نقصعم تايم أوت نوصعم ويدما زفتو نجر نجزي نقدفهم سلازس ألاقنا يوم أيكونان سلا نفتوهم تعنع مقد خحزو تزقبروا جيجا عند حركوينو نكتنا تجيجا إنا لما دوو بأخي عبيمو بكل نجر كي قدو إنا نقاط عم نجن حمنبر سلا نفتوه من أمبر سلا نسأل ما يكونن مو إجزاء قويتا دما أنا نتنفذ قرام أجن حمن نقاط عمنيه دقيم كنا عمو تنسح إجزاء زجن حنا إجزاء زقص عنا سلا زفقرنا انتهي دما سلا دلينا كنسح دما سلا زدلينا أيو أما نحنا دما እግዚአብሔር ሲ ንዓና ብዓይኒ ጽልኢ ከም ዘይርአና ዝንስሕመኒ ሓጢአተኛ እዩ ሕጂ ምስ ሓጢአትና ከለና የፍቅረና ነትባና ዘሎ ሓጢአት ይድጸላ ኣምላኽ እምበር ንዓና ንሓጢአተኛታት ኣይጸልእን እዩ ጸልኣና ተዝኸውን መን ከብጽድቁ ኣብ ቅድሚ ደው ዝብል ኣሎ መን ከብንጽህንኡ ብቅዱስንኡ ኣብ ቅድሚ ኣምላኽ ደው ዝብል ኣሎ ግን እግዚአብሔር ንሓጢአት እምበር ንዓይ ኣይጸልአንን እዩ ኢልና ግን ክሳዕ መወዳእታ ክሳብ ዕለተ መቃብር ምስ ሓጢአትና እንድሕር ከይድና ግን እንታይ እዩ ፍርዲ እዩ ማለት እዩ ነብስን ስጋን ከይተፈላለያ ከለዋ ሓጥኣን ምዃን እናተረዲእና ናብ ኣምላኽ እንድሕር ተመሊስና ግና ምክንያቱ ቅናዕ ተነሳሕ ኣነ ነፍቶም ዘፍቅሮም ዘበልጉ እገንሖምን እቆጽዖምን እየ እሞ ናይ እግዚኣብሔር ኩሉ ነገር ንኽንምለስ ንኽንሳሕ መገዱ ንኽንሕዝ እዩ ኣብ ምሳሌ ምዕራፍ 3 ቁፅሪ 11 12 እውን ወደየ ከምቲ ኣቦ ንዘፍቅሮ ወዱ ዝቆጽዖ ከምኡ ከዓ እግዚኣብሔር ንዘፍቅሮ ይቆጽዖ እዩ እሞ ተግሳጽ እግዚኣብሔር ኣይትንዓቕ እንተቐጽዓካ እውን ኣይትመረር ንሕና ነቲ መቕጻዕቲ መግናሕቲ እግዚኣብሔር ጥራሕ ክንዕቆ የብልናን ክንምለስ ስለ ደለየና ናብኡ ከቅርበና ስለ ዝደለየ እዩ ናቱ ክገብረና ስለ ዝደለየ እዩ ኢልና ብከምዚ ርኢና ክንምለሶ እሞ እግዚኣብሔር ንጉድኣትና ኣይኮነን ዝቐፅዓና ፀሊእና ኣይኮነን ዝቐፅዓና እንታይ ደኣ ስለ ዘፍቅረና ስለ ዝፈትወና እሞ ብከምዚ ተረዲእና ድማ ንንስሓ ቀናኣት ኮይንና መገዲ ንስሓ ሒዝና ናብኡ ክንምለስ ድማ ንኩልና ይርዳኣና ካብ ሎሚ 3 ሰሙን እዩ ክህልወና ባይብል ትምህርቲ መፅሓፍ ቅዱስ ማለት እዩ እዘን 2 ሓሙስ ፍልሰታ ስለ ዝኾነ ምሸት ምህልል ኣለና ካብ ፅባሕ ዓርቢ ጀሚርና ማለት እዩ ቀዳምን ሰንበትን ንግሆ እዩ ካብ ሰኒ ክሳብ ዓርቢ ግን ከምቲ ልሙድ ኩሉ ግዜ ምሸት ሰዓት 6 ሳብ 8 ፈረቓን ምህልል ኣለና እሞ ቶም ዝጠቕመና ድማ ነቲ ትምህርቲ እኳ በዚ ተተኸታተልናዮ ነዘን ጾማት ነዘን ናይ ሱባኤ መዓልታት ግን መፂና ተሳተፍቲ ክንከውን ብኣካል ኣብ ቤተ ክርስቲያን ኣብቲ ዝበፅሕ ጸሎት ኣብቲ ዝቐርብ ምህልላ ክንሳተፍ ድማ እግዚኣብሔር ንኩልና ይሓግዘና ብሰላማ ጀሚሩ ድማ ብሰላም ክፈፅመና እግዚኣብሔር ዝሪኦን እግዚኣብሔር ዝቕበሎን ጾሙን ጸሎትን ክገብረልና ድማ ኣምላኽና ንኩልና ቅዱስ መንፈሱ ይምላኣና ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ጀሚርና ንክንፍፅም ዘይተፈለኻና ንስኻ እሞ ነመስግነካ ትክንመሃሮ ፀናሕና ድማ አምላክና ነብስና እንሪአሉ ሙሉእ እንዴ
ኣለኒ እንዴ ኢልና ዕሩቋት ከለና ዕርቃና ዝረሳዕና ድኻታት ከለና ድኽነትና ዝረሳዕና ከይንኸውን ኣምላኽና ኩሉ ነገርና ናባኻ ክንቀርብ ኣምላኽና እስኻ ርድኣና ታሪክ ኣይኮናን ነንብብ ዘለና ህያው ቃል ተገብረ ኢልና ድማ ኣይኮናን ነንብብ ዘለና ሕጂ ዝገብር ኣልኣምላኽ ምዃኑ ህያው ምዃኑ ንዓና ምዃኑ ተረዲእና ድማ መገድና ከነቕንዓሉ ኣብ ግዜ ጾም ክንፀመሉ ኣብ ግዜ ጸሎት ክንጽልየሉ ኣብ ግዜ ንስሓ ብንስሓ ክንሕፀበሉ ኣብ ግዜ ቅዱስ ቁርባን ድማ ቅዱስ ስጋኻን ክቡር ደምካን ክንበልዓሉ ንስኻ ሓግዘና ኣምላኽና ልቢ ኩልና ክትኩሕኩሕ ከለኻ ድማ ንዓኻ ድኸፍት ልቢ ድማ ዓድለና ስለ ኩሉ ተመስገን እዚ ፅባሕ እንጅምሮ ጾም ድማ ናይ በረኸት ናይ ረድኤት ናይ ምሕረት ጾም ግበረልና ብሰላማ ጀሚርካ ብሰላማ ፈጽመና ካብ ባህልን ልምድን ወፂና ብእምነት ተመሊእና ብመንፈስ ተመሪሕና ክንጾም ኣምላኽና ሕጂ እውን ንስኻ ሓግዘና ካብ ኣዴና ቅድስቲ ድንግል ማርያም በረኸት ረድኤት ካባኻ ድማ ምሕረት እንቕበለሉ ጾሙን ጸሎትን ስባኤን ግበረልና ከምቲ ሃዋርያት ንሃዋርያት በጾም እዚ ሕቶኦም ዝመለስካሎም ክርእይዎ ደለዩ ዘርኣኻዮም ንዓና ድማ ኣምላኽና ብስጋን ንሓቶ ብነፍስን ንሓቶ ብኩሉ ነገር ሕቶና ዝምልስ ድሌትና ዘማልእ ሓሳብ ልብና ዘስምር ድማ ግበረልና እቲ እንሓቶን እንደልዮን እንምነዮን ኩሉ ድማ ኣምላኽና ንክብርኻ ዝኸውን ድማ ግበረልና ንስጋና ጥራሕ ለመንቲ ንስጋና ንጣዕሚ ስጋ ጥራሕ ድማ ኣምላኽና ተቆርቆርቲ ከይንኸውን ንስኻ ሓግዘና ሰላም ኣውዒልካ እናኻ ነመስግነካ ሰላም ድማ ሓድረና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀሚኦም ዘለው ንስዓልና ብስጋ ብነብሲ ተኣስር ፍትሓልና ፋሕ ዝበሉ ኣክበልና ኣብ ፀበባ መከራ ኣብ ሽግር ዘሎ መሰሮ ፍጠረሎም ዝወፈሩ ድሓን የእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኩሎም ድማ ባሪክካ ቀዲስካ ናትካ ገርካ ዕብየልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ እንደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታሕ ወይ ስረይ ዜና አምላክን መድኃኒነ ኢየሱስ ክርስቶስ ከኒገ ቀና ስረ ኃጢአት ደምሳሴ አበሳ ወልዱ ለብሩ ከሻቴ ብርሃን አንቱም አቡየ ካህናት ወአብየ ዲያቆናት እዱ አነሳይሩ ጎፃናት በበስምክሙ ኩኑ ፍታነውን ፀሃነ ይረስየነች ኩሉዋን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም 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 መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ክብሪ ምስጋና ንዑ ይኹን ንኩልኩም ድማ ዘመን አገልግሎትኩም ይባርክ ብሩክ ምሸት ብሩክ ለይ ትግበረልና አሜን አሜን ባለ ህይወት መስማዕልና ተጸለየ ጸሎት ማህለለ ምህለላ ሁሉ ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ዘንበብናዮ ሰማዕናዮ 30 60 100 ሰናይ ፍርዩ ኣብ ህይወትና ንበረኸት ንድሕነት ከውን ከነገልግለሉን ክንግልገለሉን ናይ እግዚአብሔር ቅዱስ ፈቃድ ይሆነልና ሩሕሩሕ ፈጣዲና ሰላማ ጀሚሩ ብሰላም ዘፈጸመና ናይ ባህር ምስጋና ብፀሓዮ ቶን ጊዜኹምን ስራሕኩምን
عرفتكم أواهدكم بتبعات بانك عدو كتكاتات الوزم سهم كات وحبو إزري إكزابير سيتساركان أسبت هوتاني يخفلكم كمزلو مي بسلامة جميل بسلام زفت سمنا خان زمسو قبائنا بدحان سلام عكيبو بدحان سلام كن الرهب إكزابير قدوس فقادي هنا لنا سلام ليتي بسلام من رهبنا آمين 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 سلام سنبت يقني لنا آمين آمين نتظل نكون لنا دي سولسن حمصن ناي زي صوم فلسفة تخسب كساب زودا مشت أقلقلوت له أسي بزيا زوم بزيا بتا أنا بتا أنا كل جزء سنة بتني بقبر الله مالي هو ساعات كنا يسعى شدة كاب شدي الشو صعب شو ما كنت قني لي قال بارخ بوتاتنا بحقي من تعنا نهبكم آمين آمين صومنا دعمتنا ስለዚህ ነበርና ናይ ትምህርቲ ጊዜ እግዚአብሔር አምላክ ተመስገነ ይሁን አገልግሎትኩም ይባረክ አሜን አሜን አገልግሎት ይባረክ ሁሉ እግዚአብሔር ተመስገነ ይሁን አገልግሎት ኩላህና ይባረክ